ስለዚ ምሸት ነመስግነካ ኣለና። ስለቲ ኣብ ማእኸልና ዘሎን ዝጸንሐን ክብሪ ተመስገን። እግዚኣብሔር፣ እንሆ ንኣምልኾና ስለ ተቐበልካዮ፣ እግዚኣብሔር፣ ከም ጥዑም ሽቶ ኣብ ቅድሜኻ ስለ ዝበጽሐ ተመስገን። እግዚኣብሔር፣ ካብቲ ናይ ኣምልኾ ሓይሊ ተላዕለ ሎማዓንቲ፣ እግዚኣብሔር፣ ንእሱራት ስለ ዝፈታሕኻ፣ ሕሙማት ስለ ዝፈወስካ፣ እግዚኣብሔር፣ ኣግማድ ስለ ዝበተኽካ ተመስገን። ብኢየሱስ ክርስቶስ ስም እግዚኣብሔር፣ ብኣምልኾ ኣብ ማእከልና ዝጸንሐ ክብሪ ምሳና ክቕጽል ንጽሊ ኣሎና። ብኢየሱስ ክርስቶስ ስም እግዚኣብሔር፣ ምስዚ ክብሪ እዚ ኩሉ ሳዕ ክንከውን ንደሊ ኣሎና። እግዚኣብሔር፣ ኣብ ቤትካ ብመሰንቆ ጥራይ ዘይኮነስ፣ ኣብ በይንና ምስዚ ክብሪ እዚ ክንከውን ንደሊ ኣሎና እግዚኣብሔር። ኣብ ቤትና ምስዚ ክብሪ እዚ ክንከውን ንደሊ ኣሎና እግዚኣብሔር። ኣብ ስራሕና ምስዚ ክብሪ እዚ ክንከውን ንደሊ ኣሎና እግዚኣብሔር። ኣብ ቤት ትምህርትና ምስዚ ክብሪ እዚ ክንከውን ንደሊ ኣሎና ጎይታ። ብጎይታ ብኢየሱስ ክርስቶስ ስም እግዚኣብሔር፣ እዚ ክብሪ እዚ እውን ገና ስለ ዘገልግለና ተመስገን። ንቓልካ ኣብ ማእከልና ስለ ተፍስሶ ተመስገን። ንዓኻ ዝኽልክል ስለ ዘየልቦ ተመስገን። ንሕና ግና እግዚኣብሔር ኣብዚ ቦታ ክትስልጥን ምእንቲ እንደገና ንሾመካ ኣለና። ናይዚ ቦታ ሹም ንስኻ ኢኻ። ናይዚ ቦታ ንጉስ ንስኻ ኢኻ። በይንኻ ጎይታን ንጉስን ጌርና ንሾመካ ኣለና። በይንኻ ተረአ፣ በይንኻ ጎይታ፣ በይንኻ ስልጡን፣ በይንኻ ንጉስ። ካብ ዘለኣለም ንዘለኣለም ክብሪ ንህበካ ኣለና። በቲ ተፍቅሮ ወድኻ ስም የሱስ። ኣሜን። ጽቡቅ ጌርና ነጠቃልል ንጎይታ። ጎይታ ይባረክ። እግዚኣብሔር ይመስገን። መጽሓፍ ቅዱስ ግሉጽ እዩ። ክርስትና ሕብረት ምስ ኣምላኽ እዩ። ክርስትና ማለት ምስ ኣምላኽ ሓድነት ማለት እዩ። ምስ ኣምላኽ ምእታው፣ ምስ ኣምላኽ ምውጻእ ማለት እዩ። ስለዚ ምስ እግዚኣብሔር ክንኣቱን ክንወጽእን ከለና መጽሓፍ ቅዱስ ግሉጽ ዝኾነ ዘቐመጠልና ነገር ኣሎ። እዚ ኸኣ ክርስትያን ክርስትያን ምስ ኮነ፣ ንየሱስ ክርስቶስ ምስ ተቐበለ፣ ዳግም ምስ ተወልደ እንታይ ይኸውን? ምስ ኣምላኽ ሕብረት ይህልዎ። እምበኣር መንፈሳዊ ህይወትና ዝዕቀን፣ ህይወትና ምስ ኣምላኽ ዝዕቀን፣ ሚስጥር መንፈሳዊ ነገር፣ ብዙሕ ነገር እግዚኣብሔር ክገልጸልና ዝኽእል ክንድቲ ምስ ኣምላኽ ዘለና ዕሙቕ ዝበለ ሕብረት እዩ ዝብል ትማሊ ተማሂርና ነርና። ምስ ኣምላኽ ዘለና ሕብረት ይኸውን ዘለና መንፈሳዊ ተመክሮ። ስለዚ ነዚ ሕብረት እዚ እንታይ እዩ? ሕብረት ክርስትያን ምስ ኮንካ ንእግዚኣብሔር ትፈልጦ ወይ ድማ ኣምላኽ ብስምካ ይፈልጠካ፣ ንስኻ እውን ትፈልጦ፣ ብፍላይ ንሱ ድማ ይፈልጠካ፣ ምስኡ ድማ ትኣቱን ትወጽእን ማለት እዩ። ስለዚ እዚ ሕብረት ዝብል ኣብ መጽሓፍ ቅዱስ ትማሊ ዘንበብክዎ ቀዳማይ ዮሃንስ ዘሎ ሕብረትና ምስ ኣቦን ምስ ወዱ የሱስ ክርስቶስን ኢሉ። ሕጂ ምስ ኣቦን ምስ ወድን ሕብረት ክህልወና ተጸዊዕና ኣለና። እምበር ኣብዚ ክንዝምር ከለና፣ ክነምልኽ ከለና፣ ኣብ ገዛና፣ ኣብ ኩሉ ምስ ኣምላኽ እዩ ሕብረት ዘለና እምበር፣ እዚ ግበሩ፣ እዚ ኩኑ ተባሂልና ሪቹዋል ዝበሃል ኣይኮነን ዘለና። ኣምላኽና ግን ህያው እዩ። ኣሜን። ህያው ዝኾነ ኣምላኽ ኣለና። ነዚ ህያው ዝኾነ ኣምላኽ ድማ ምስኡ ሕብረት ንገብር። ሕጂ ሎም መዓንቲ ምስ ኣምላኽ ሕብረት፣ ምስ ህዝቢ ኣምላኽ ኮይና፣ ቅድም ንሓድሕድና፣ ድሓር ድማ ምስ ኣምላኽ ሕብረት ክንገብር ወይ ድማ ምስ ኣምላኽ ከነዕልል፣ ምስ ኣምላኽ ሓድነት ክንፈጥር መጺና ኣለና። እዚ ሕብረት ዝብሎ ዘለኹ ቃል ኣብቲ ናይ እንግሊዝኛ ፌሎውሺፕ ዝብል ቃል እዩ። ፌሎውሺፕ ዝብል ቃል ድማ ብሓደ ነገር ሼር ክትገብር ከለኻ ወይ ድማ ሕጂ ሰብኣይን ሰበይትን ሼር ይገብሩ። ሰብኣይን ሰበይትን ብሓንሳብ እንታይ ይኾኑ? ኣብ ኩሉ ነገር ሼር ይገብሩ። ሕጂ ሕብረት ኣለዎም። ኣብ መንጎ ሰብኣይን ሰበይትን ሕብረት ኣሎ። ከዕልሉ ይኽእሉ። ኣብ ኩሉ ነገር እንታይ ኣለዎም? ሕብረት ኣለዎም። ኣብ መንጎኦም ውሉድ ኣለዎም። ዘለዎም ኩሉ ናይ ሓባር እዩ። ስለዚ ፓርትነርሺፕ ኮይኖም ይሰርሑ ማለት እዩ። ስለዚ እዚ ሕብረት ዝብሎ ዘለኹ፣ ፌሎውሺፕ ዝብሎ ዘለኹ ቃል ንሱ ኣብ ክልተ ወገናት፣ ኣብ መንጎ ክልተ ወገናት ዝግበር ሼር ወይ ከዓ ፓርትነርሺፕ እንብሎ እዩ። ስለዚ ምስ ኣምላኽ እምበኣር ኣነ ንስኻትኩምን ሼር ኢና ማለት እዩ። መጽሓፍ ቅዱስ ክዛረብ ከሎ እንታይ ኢሉ ጳውሎስ? ንሕና ንኣምላኽ መተዓይይቱ ኢና ኢሉ። ሕጂ ምስ ኣምላኽ ሼር ኮይንና ወይ ከዓ ኣምላኽ ምሳና ሼር እዩ፣ ምሳና ኣብ ውሽጥና ኣሎ። ትማሊ እውን ተማሂርና ነርና። መንፈስ ቅዱስ ጎረቤትና ኣይኮነን ኮይኑ፣ መንፈስ ቅዱስ ጥቓ ገዛና ኣይኮነን መጺኡ፣ መንፈስ ቅዱስ ኣባና እዩ መጺኡ። መንፈስ ቅዱስ ኣብ ውሽጥና ስለ ዘሎ፣ ሕጂ መንፈስ ቅዱስ እዚ ኣምላኽ እዚ ኣብ ደገና እውን ኣሎ፣ ኣብ ውሽጥና እውን ኣሎ። ምስ ኣምላኽ ሼር ኢና ማለት እዩ። ምስ ኣምላኽ ፓርትነርሺፕ ኣለና፣ ምስ ኣምላኽ ሕብረት ኣለና፣ ምስ ኣምላኽ ዝምድና ኣለና። እምበኣር እዚ ሕብረት እዚ ክንፈልጦ ግባኣና። ዝገርመኩም ክርስትያን እዚ ምስ ኣምላኽ ዘለዎ ሕብረት ከመይ ምዃኑ እንድሕር ተረዲእዎ፣ ብደንቢ እዚ መንፈሳዊ ተመክሮ ክህልዎ ኣይክእልን እዩ። ከምቲ ዝበልኩኹም፣ መንፈሳዊ ተመክሮ ማለት ናይ እግዚኣብሔር ብዙሕ ሚስጥር ኣብ መጽሓፍ ቅዱስና ብዙሓት ናይ ኣምላኽ ሰባት ትማሊ ዝገለጽናዮም ንሓደ ሰብ ጥራይ ክገልጽ እየ። ዮሃንስ ዝበሃል ራእይ ዮሃንስ ዝጸሓፈ ኩሉ መዓልቲ ምስ ጎይታ ሕብረት ነይርዎ። ኩሉ መዓልቲ መጽሓፍ ቅዱስ ክዛረብ ከሎ ጥቓ ጎይታ ኮፍ ይብል ነይሩ። ኣብ ኣፍ ልቢ የሱስ ክርስቶስ ይጽጋዕ ነይሩ። እቶም ካልኦት ዘይፈልጥዎ ሚስጢር በይኑ ይፈልጥ። ካልኦት ጴጥሮስ ኣነ ድየ ዝስሕተካ ኢሉ፣ ኣነ ድየ ዝሸጠካ እናበለ ክንደይ ክዛረብ ከሎ፣ ንሱ ግን ጥብቕ ኢሉ ጎይታ መን እዩ ዝስሕተካ ኢልዎ። ንሱ ድማ ንበይኑ እዚ ምሳይ ኣብ መኣዲ ኢዱ ዝጽንብር ንሱ እዩ። ደሓር ርእይዎ። ምኽንያቱ ምስ ጎይታ ሕብረት ኣለዎ። ምስ ጎይታ፣ ጎይታ ህያው እዩ ኣሕዋተይ። ምስ ጎይታ ሕብረት ተለና ኮይኑ፣ ሕጂ ዮሃንስ ካብቲ ባህሪኡ ተሪኢኹሞ፣ ካብኡ ናብኡ ከማን ጴጥሮስን ዮሃንስን ዝሓሸ ሕብረት ምስ ጎይታ ስለ ዝነበሮም፣ እዚ ሕብረት ንብሎ ዘለና፣ እዚ ፌሎውሺፕ ንብሎ ዘለና፣ ዝያዳ ይጠብቅዎ ስለ ዝነበሩ፣ ዝያዳ ሚስጢር ይፈልጡ ነይሮም። ንኣብነት፣ ናብቲ ኸረን ምልዋጥ ምስ ደየበ የሱስ ክርስቶስ ንሰለስቲኦም እዩ ሒዝዎም ከይዱ። ንማንም ከይትነግሩ ኢልዎም። እቶም ትሽዓተ ሃዋርያት ኣብ ታሕቲ ስለ ዝነበሩ፣ ኣብቲ ኸረን እንታይ ከም ዝኾነ ኣይፈለጡን። እቶም ሰለስተ ግን ኩሉ መዓልቲ ምስ ጎይታ ሕብረት፣ ምስ ጎይታ ምህላው። ሕጂ እቲ ሕብረት ንብሎ ዘለና ኩሉ መዓልቲ ምስ ኣምላኽ ምህላው ማለት እዩ። ክርስትና ኩሉ መዓልቲ ምስ ኣምላኽ ምህላው ማለት እዩ። መብዛሕትኡ ክርስትያን እዚ ሕብረት እዚ ስለ ዘይብሉ፣ ገና ካብ ቤት ኣምላኽ ውፅእ ክብል ከሎ፣ ገሊእ ክርስትያን፣ ምናልባት ሒደት ክርስትያን ክኾኑ ዘይተረድኦ፣ ካብ ቤት ኣምላኽ ውፅእ ክብል ከሎ ሽዑ ሽዑ ናይ ገዛ ርእሱ ባህሪ የምፅእ። ኣብ ቤት ኣምላኽ ክኸውን ከሎ ክርስትያን ይመስል፣ ቋንቋኡ ክርስትያን እዩ፣ ኩሉ እንትኑ ክርስትያን እዩ። ውፅእ ምስ በለ ግን ዘይክርስትያን ይኸውን። ነገር ግን ዝገርመኩም፣ እቲ ሕብረት ይረሲዕዎ እምበር ኣምላኽ መንፈስ እዩ። ኣምላኽ ከኣ ኣብ ኩሉ ኣሎ። ስለዚ ኣብ ስራሕካ ከለኻ፣ ምናልባት ትሰርሖ ስራሕ እንታይ እዩ ኣይፈልጥን፣ ንሰርሖ ስራሕ በበይንና ንሰርሕ። ነገር ግን ምስታ ማሽን ክትከውን ትኽእል፣ ምስ ፒሮ ክኸውን ይኽእል፣ ምስ ስእሊ ክኸውን ይኽእል። ኣብኡ ግን ምስ ኣምላኽ ሕብረት ክህልወካ ይግብኦ። ኣብ ገዛኺ ከለኺ፣ ምናልባት ኣብ ስራሕ እውን ክትኮን ትኽእሊ፣ ኣብ ገዛኺ ድስቲ እናሓጸብኪ ከለኺ ምስ ኣምላኽ ሕብረት ክህልወኪ። ኣምላኽ ከም ዓርኪ ናይ ርእስና እዩ። ክርስትና ሓደ ዘለኣለማዊ ዓርኪ ዝኾነ የሱስ ዝበሃል እዩ ተዋሂብና። ሕጂ ዝገርመኩም፣ እዞም ከምዚ ዓይነት ሰባት ትፈልጥዎም ኢኹም። ምስ ጎይታ ግዜ ዘሕልፉ፣ ናይ እግዚኣብሔር ክብሪ ኩሉ ሳዕ ምስኦም ዘሎ፣ ኣብ ዝኸዱ እንተኸዱ ንኣምላኽ ቀድመና ዝብልዎ፣ ናብ ማኪንኦም ክስቀሉ ከለዉ ከማን ጎይታ በል ቅድም ቀድም እሞ፣ ቀዳማይ ድራይቨር መን እዩ? ጎይታ። ንኣምላኽ ሓዲጎሞ ፈጺሞም ዘይከዱ። ኣብ ኩሉ ነገሮም ሰላም ክብሉኻ ከለዉ ከማን ተረቢሽካ ጸኒሕካ ሰላም ስማዓካ። ኣምላኽ ምስኦም እዩ። ኣምላኽ ኣብ ገዛኻ ተመጺኻ፣ መጺኦምኻ ኣይትውፅኡ፣ ኣይትኺዱ ኢኻ ትብሎም። ምኽንያቱ ንሱ እንታይ ከም ዝኾኑ ኣይርዳእካን እዩ። እንታይ እዮም ኮይኖም ኣይትፈልጦን ኢኻ። እቲ ክብሪ ግን ተሸኪሞሞ ስለ ዝመፁ፣ ኣምላኽ ባዕሉ ግን ምስኦም ስለ ዘሎ፣ ኣምላኽ ባዕሉ ሒዞምልካ መፁ እንድሕር ኮይኖም፣ ጽንሑ፣ ጽንሑ ትብሎም። ኣምላኽ ባዕሉ ሒዞሞ መፁ። መጽሓፍ ቅዱስ እምበኣር እዛ ሕብረት እዚኣ ምስ ኣምላኽ ዘለና ሕብረት፣ ጽንሕ ኢለ እውን ጽቡቅ ገይረ ክጠቕሶ እየ። እዚ ሕብረት እዚ ክዛረብ ከሎ መጽሓፍ ቅዱስ ብዛዕባ እዚ ሕብረት እዚ ኮሚኒየን እንብሎ ወይ ድማ እዚ ሕብረት እዚ ልክዕ ከምታ እንቆርሳ ጽዋዕ ድራር ጎይታ እንብሎ፣ ብባህሊ ድማ ቅዱስ ቁርባን ዝበሃል ሰሚዕኹም ኣለኹም። ንሱ ምስ ስጋ ክርስቶስን ምስ ደም ክርስቶስን እንታይ ኣለዎ ብለና? ሕብረት ኣለዎ። ሕብረት ኣለዎ ማለት ሪኦ ኣለኹም፣ ፕራክቲካሊ እዚ ደም እዚ ምስቲ ደም ናይ የሱስ ክርስቶስ፣ ስጋ ኸዓ ምስ ስጋ የሱስ ክርስቶስ ሕብረት፣ መንፈሳዊ ሕብረት ኣለዎ። ስለዚ ድማ ኢልዎም ጳውሎስ፣ እትበልዕዎ ዘለኹም ድራር ጎይታ ተራ ቅጫ ኣይኮነን ኢልዎም። ቅጫ እንድሕር ኮይንኩም ደሊኹም ኣብ ገዛኹም ብልዑ ኢልዎም። እዚ ግን ምስቲ ደምን ምስ ስጋን ሕብረት ስለ ዘለዎ፣ ኣቢዩዝ ክትገብርዎ ከለኹም፣ ከም ስርዓት ከይትወስድዎ ከለኹም፣ ስለዚ ገሌኻትኩም መጺኹም በቲ ድራር ጎይታ ጌርኩም እንታይ ትገብሩ ኢልዎም? ትሰኽሩ። ገሌኻትኩም ከኣ ኣብ ገዛኹም እንጌራ ከም ዘየለ ብኡ ጌርኩም እንታይ ትገብሩ? ትጸግቡ። ገሊኦም ድማ ይጠምዩ። ሕጂ ስለዚ ድማ ብዙሓት ካባኻትኩም እንታይ ኮይኖም ኢልዎም? ሕሙማትን ድኑሳትን ብዙሓት ከ ደቂሶም። ዝገርመኩም እቲ ምስ ሕብረት፣ ምስቲ ክብሪ ናይ እግዚኣብሔር ሕብረት ስለ ዘለዎ፣ ምስ ወዲ ኣምላኽ ምስ ባዕሉ ሕብረት ስለ ዘለዎ፣ እቲ ቅጫ ባዕሉ እንድሕር ደኣ ብዘይግቡእ ወሲድካዮ ንገሊኦም እንታይ ገይርዎም? ካብዛ ዓለም ገላጊልዎም። መጽሓፍ ቅዱስ እዩ ነቶም ኣመንቲ፣ ምኽንያቱ ሓይሊ ኣለዎ። ምስ ኣምላኽ እንታይ ኣለዎ? ሕብረት ኣለዎ። ምስ ደም የሱስ ክርስቶስ ሕብረት ኣለዎ። ምስ ስጋ የሱስ ክርስቶስ ሕብረት ኣለዎ። ስለዚ ድማ ብትኽክል ክወስድዎ ከለዉ ሰባት ነቲ ስጋ ክወስድዎ ከለዉ ምስ ስጋ የሱስ ክርስቶስ ሕብረት ስለ ዘለዎ ኣብ ስግኦም ፈውሲ ክገብር ይኽእል። ኣብ ዝደኸመ ሓይሎም ሓይሊ ክገብር ይኽእል። እቲ ቅጫ ዘይኮነስ ምስቲ ቅጫ ሓቀኛ ሕብረት ዘለዎ ናይ የሱስ ክርስቶስ ደምን ስጋን ማለት እዩ። እምበኣር እዚ ሕብረት እዚ ከምኡ ዓይነት ሕብረት እዩ ዘለና። ምስ የሱስ ክርስቶስ ዘለና ሕብረት ትርእይዎ ኣለኹም። ምስ ሓደ ኣማኒ ከምኡ ዓይነት ሕብረት እዩ ዘለዎ እግዚኣብሔር። ስለዚ እንድሕር ደኣ ንዕኡ ተንኪፍካዮ ንመን ተንኪፍካዮ ማለት እዩ? ንክርስቶስ። ንዓኻ ዝትንክፍሲ፣ ንዓኹም ዝትንክፍሲ ብሌን ዓይነይ እዩ ዝትንክፍ። ትርእይዎ ኣለኹም። ኣምላኽ ኩሉ ሳዕ ምሳና ስለ ዝኾነ ትርእይዎ ኣለኹም። ተራ ሰባት ዘይኮንና፣ ትማሊ ኣንቢበልኩም ነይረ። ኣነን ንስኻትኩምን ተራ ሰባት ዘይኮንናን ምስ ካልኦት ሰባት ዝፈለየና ምሁራት ስለ ዝኾንና ኣይኮነን። ካባና ዝተማሃሩ፣ ኢንፋክት ብዘይምግናን ዘይተማሃርና፣ ዘሞስ ዘይተማሃርና ንሕና ክንከውን ይከኣል እዩ። ገንዘብ ስለ ዘለና ኣይኮነን፣ ገንዘብ ዘይብልና ድሕሪ ኩሉ ክንከውን ይከኣል እዩ። እዝን እትን ስለ ዝኾንና ኣይኮነን። ሙሴ እንታይ ኢልዎ? ንስኻ ኣብ ማእከልና ስለ ዘለኻ ዶ ኣይኮነን? ኣምላኽ ምሳና ስለ ዘሎ እዩ። ኣብ ዘለኻ እንተሃለኻ ፍሉይ ኮይኑ ክስማዓካ ዘለዎ ምስ እግዚኣብሔር ሕብረት ስለ ዘለካ፣ ምስ ኣቦን ምስ ወድን ሕብረት ስለ ዘለካ ፍሉይ ኢኻ። እቲ ፍሉይነት ዝስምዓና ምስ ኣቦን ምስ ወዱን የሱስ ክርስቶስን፣ የሱስ ክርስቶስ ኩሉ መዓልቲ ምስኡ ሓድነት ኣለና፣ ምስኡ ሕብረት ኣለና። ኣምላኽ ኩሉ ሳዕ ምሳና እዩ። ስለዚ ፍሉያት ኮይኑ ክስምዓና ይግብኣና። ይገርመኩም፣ ብዛዕባ ካልእ ዘይኮነስ ኣምላኽ ምሳና ስለ ዝኾነ፣ ኣብ ኩሉ መዓልቲ እንተቋጺርናዮ፣ ጽንሕ ኢለ እውን ክነግረኩም እየ፣ ኩሉ መዓልቲ እዚ ክብሪ ተሒዝናዮ ኣብ ዝኸድና እንተኸድና፣ ኣብ ዝኣተና እንተኣተና፣ ብዙሓት እንተደፍኡና፣ ዳዊት እንታይ ኢሉ መስለኩም ክዛረብ ከሎ? ከተውድቐኒ ኢልካሲ ኣዚኻ እንታይ ጌርካኒ ኢልዎ? ደፋእካኒ። እግዚኣብሔር ግን እንታይ ገይርኒ ኢሉ? ረድኣኒ። ዝገርመኩም ዳዊት ብዙሕ ግዜ ተደፊኡ እዩ። ኣምላኽ ምስኡ ስለ ዝነበረ ግን ረኣይዎ። ኣይተዓንቀፈን ዘይኮነስ ኣይወደቐን ግን። ኣምላኽ ምሳኻ እንድሕር ኮይኑ ኩሉ መዓልቲ እንተ ደኣ እዚ ክብሪ እዚ ምስኡ ትኣቱን ትወፅእን ኮይንካ መጀመርያ ሰይጣን ፈጺሙ ክስዕረካ ኣይክእልን እዩ። ዝገርመኩም እዚ ኣነ ንስኻትኩም ምስ ክርስቶስ ዘለና ሕብረት ምስቲ ዘይኣመንቲ፣ ከንብበልኩም ጥቕሲ እስከ፣ ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ ኢሉ። እዚ ኣርዑት ዝብል ዘሎ ልክዕ ከም ንመርዓ ክኸውን ይኽእል፣ ዝተፈላለየ ነገር ኣርዑት ትፈጥር እሞ ኣብ ሓደ ትእሰረሉ፣ ክንዱ ዓይነት ናይ የሱስ ክርስቶስ ኣርዑት ኣባና ኣሎ። ሓድነት ኣብ ሓደ ናይ ሰብ ደይኮንና፣ ጎይታ ባዕሉ ከምዚ ኢሉ፣ ኣቱም ኩልኹም ዝጽዕሩን ጾር ዝኸበደኩምን ናበይ ምጽ ኢሉ? ናባይ ንዑ። እንታይ ግበሩ ኢልዎም? ኣርዑተይ እንታይ ግበሩ? ጽሩ። ኣርዑተይ ፈኪሱ ኢሉ። ጾረይ ጽሩ፣ ንነፍስኹም እንታይ ክትረኽቡ ኢኹም ኢሉ? ዕረፍቲ ክትረኽቡ ኢኹም። እምበኣር ምስ ኣምላኽ ሓድነት እዩ ዘለና ኣሕዋተይ። ምስ ኣምላኽ ኣነ ንስኻትኩምን መተዓይይቲ ኣምላኽ ኢና ክብል ከሎ መጽሓፍ ቅዱስ፣ ኣምላኽ ምሳና ኣብዚ ምድሪ እዚ ክንነብር ከለና ፍርቂ ናብራና ናይ ኣምላኽ እዩ፣ ፍርቂ ናብራና ኸዓ ናይ ምድሪ እዩ። ሓሳብና ልብና ከም ሰብ እኳ እንተነበርና፣ ጳውሎስ ክዛረብ ከሎ ኣጽዋር ውግእና ግና እንታይ ኣይኮነን ኢሉ? ስጋዊ ኣይኮነን። ምኽንያቱ ኩሉ እንትናና ከም ሰብ እኳ እንተነበርና፣ ነገር ግን ኣምላኽ ምሳና ስለ ዘሎ ምስ ኣምላኽ ፌሎውሺፕ ኣለና፣ ምስ ኣምላኽ ሕብረት ኣለና። ኣምላኽ ባዕሉ ምሳና እዩ። እቲ ካልኣይ ሕብረት ክትርጉሞ ከሎ መጽሓፍ ቅዱስ ኣብ ክልተ ሰለስተ ተርጒመ ኣለኹ። ስምረት ማለት እዩ። ስምረት ዝብል ቃል ኣብ ዕብራውያን 13:16 ነዛ ፌሎውሺፕ ትበሃል ወርድ ብስምረት ገይሩ ኣብ ትግርኛና ተርጒሞ ኣሎ። ኣምላኽ ነዚ ከም ዝኣመሰለ መስዋእቲ ይሰምሮ እዩ እሞ ኢሉ፣ ሰናይ ምግባርን ምምቃልን ኣይትረስዑ ኢሉ። ይሰምሮ። ሕጂ ኣምላኽ ክሰምር ከሎ ምሳኻ ኣብ ሓሳብካ፣ ኣብ መገድኻ፣ ኣብ ቤትካ፣ ኣብ ትምህርትኻ፣ ኣብ ስራሕካ፣ ኣብ ኩሉ እንትናኻ ኣምላኽ ምሳኻ ክሰምር ከሎ፣ ምሳኻ ክኣቱ፣ ምሳኻ ክወፅእ። ኣነን ንስኻትኩምን ክርስትና ክበሃል ከሎ ሓደ ነገር ክንገብሮ ክንሽከሞ ዘለና ነገር ኣይተዋህበና። ንዓይ ንዓኻትኩምን ዝተዋህበና ክዕርፈና፣ ምሳና ክኸውን፣ ኩሉ ግዜ ክከናኸነና፣ ክቕድመና ብወዱ ብየሱስ ክርስቶስ መንፈስ ቅዱስ ተዋሂብና። መንፈስ ቅዱስ ድማ ንየሱስ ክርስቶስ ኣብ ህይወትና የግህዶ፣ ህያው ይገብሮ። የሱስ ክርስቶስ ኩሉ ሳዕ ምሳና ኣሎ። እምበኣር ኣምላኽ ምሳና ሰሚሩ እዩ ዘሎ። ኣምላኽ ብኡ ዝሰመርኩ ፍትው ወደይ ንሱ እዩ እሞ ንዕኡ ስምዕዎ። እንታይ ማለት እዩ? ዝሰመርኩ ማለት ኣምላኽ ዘንበረሉ ወይ ከዓ ኣምላኽ ኮንፈርም ዝገበሮ፣ ኣምላኽ ዝሓበሮ። ስለዚ ኣምላኽ ሓቢርና ኣሎ ማለት እዩ። ሕጂ እዚ ሕብረት ዝበሃል ምስ ኣምላኽ ሕብረት ኣለና። ንሓደ ምርዑ ሰብ ሓዳርኩም ከመይ ኣሎ ኢልካ ትሓቶ። ሕብረትኩም ከመይ ኣሎ ትብሎ። ጽቡቕ ኣለና። እንታይ ማለት እዩ? ኣብ መንጎ ሰብኣይን ሰበይትን ዘሎ ነገር ኩሉ ጽቡቕ ተኾይኑ ክብሪ ንኣምላኽ ይኹን። ጽቡቕ ኣለና ይብል። እቲ ሕብረት ትሪእዎ ኣለኹም፣ ብምንም ኣይተተንከፈን። ኩሉ ነገር ጽቡቕ ኣሎ። ሎሚ እስኪ ተዝሓተኩም ሓደ ክርስትያን ተዝሓተኩም ኣብ መድረክ ኮይነ ሕጂ ኣብ ልብኹም መልስዎ፣ ምስ ጎይታ ሕብረትኩም ከመይ ኣሎ? ሓንሳብ ሓንሳብ ትማሊ ዝጠቐስክዎ ነገር ኣሎ። ምስ ዘይትፈልጦ ሰብ ኣይትበኣስን ኢኻ። ሕብረተይ ጽቡቕ ኣሎ ንኽትብል ክትፈልጦ ኣለካ። ሰብኣይን ሰበይትን ቀደም ዘይፋለጡ ከለዉ ኣይበኣሱን እዮም ነይሮም፣ ኣይኮረዩን እዮም ነይሮም። ዳሕራይ እዮም ብሓንሳብ ምስ ኮኑ ኣብ ናብራ ኣብ መዓልታዊ ብሓንሳብ ምስ ኮኑ ሕብረት ምስ ፈጠሩ ግን ሓንሳብ ሓንሳብ ከም ትፈልጥዎ ኹም። ብሓፈሽኡ እንታይ ክብል ደልየ መስለኩም ኣሕዋተይ? ምስ ኣምላኽ ግዜ ዘይንወስድ ተኮይንና፣ ሕብረት ዘይብልና እንድሕር ኮይኑ፣ ምስ እግዚኣብሔር ግዜ ዘይብልና እንተ ደኣ ኮይኑ፣ ምስ ኣምላኽ ከመይ ከም ዘሎ ሕብረትና ኣይንፈልጦ ኢና። ሕብረትካ ከመይ ኣሎ ምስ ጎይታ? ምስ ጎይታ ሕብረትካ ከመይ ኣሎ? ግዜ ደለካ ምስ ጎይታ? ንሱ ምሳኻ፣ እስኻ ምስኡ፣ ወይስ ኣበይ ኣሎ ልብኻ? ገሊኡ ሰብ ኣሎ ርኢኹም፣ ሓዳሩ እንድሕር ኣሎ ኮይኑ ምስ ሓዳሩ ወላ ሓንቲ ዘይብሉ ሰብ ክህሉ ይከኣል ይኸውን እዩ። ንግሆ ወፅእ፣ ምሸት ደቂሶም ከለዉ ይኣትዉ፣ ኣዕሊሎም ኣይፈልጡን እዮም። በቃ ወላ ሓንቲ ርክብ እንድሕር ዘይብሎም እዚኦም ሰብ እዚኦም ሰብ ሓዳር እዮም፣ ነገር ግን ሕብረት ግን የብሎምን። ኣዕሩኽ ዝበሃሉ መዓስ እዮም ኣዕሩኽ መስለኩም? ግዜ ዝወስዱ ምስ ዝኾኑ፣ ብሓንሳብ ግዜ ይወስዱ፣ የዕልሉ፣ ብሓንሳብ ሓደ ሓሳብ ኣለዎም። ብዙሕ ግዜ ምስ ወሰዱ ትፈልጡ ዲኹም? ኣዕሩኽ ብዙሕ ግዜ ምስ ፈለጡ፣ ብሓንሳብ ግዜ ምስ ወሰዱ ሓደ ዓይነት ጽልዋ ይህልዎም። ካብቲ ብሓንሳብ ግዜ ምሕላፍ ተላዕለ እዚ እቲ ሓደ ክዛረብ ከሎ ናይቲ ሓደ ቃል ጥቀም። እቲ ግዜ ምስ ሕለፍካ፣ እቲ ግዜ ምስ ሕለፍካ ሓደ ልቢ እናኾንካ ክትከይድ ከለኻ ቃላት ትወራረስ፣ ሓሳብ ትወራረስ፣ ልምዲ ትወራረስ። ትሪኦ ኣለኹም ምስ ጎይታ ብዙሕ ግዜ ሕብረት ተጌርና ዝገርምኩም እናመሰልናዮ፣ እናመሰልናዮ፣ ንዑ እናመሰልና መልክዕና እናተቐየረ ከም ናቱ ጎይታ ቃ እንዳበልና ከም ናቱ። ምክንያቱ ትሪእዎ ኣለኹም ንሱ እናወረሰና ንዑ እናመሰልናዮ። ምስ ጎይታ ክንድኡ ግዜ ክንዲ ዘሕለፍካ ክንድኡ ይወርሰካ። ርኢኹም ኣሕዋተይ፣ መጽሓፍ ቅዱስ ከም መልክዕና ብምስልና ሰብ ንግበር ኢሉ ጎይታ። ሕጂ ንዕኡ ዝመስሉ ሰባት ርኢኹም ዘየለዉ፣ ምስኡ ዘሕልፉ ሰባት ስለ ዘየለዉ እዩ። ምስኡ ተነሕልፍ ግዜ ዝገርመኩም ንዕኡ ኢኻ ትመስል። ካብቲ ምስኡ ግዜ ምሕላፍካ ተላዕለ ንዕኡ እናመሰልካ፣ ንዕኡ እናመሰልካ፣ ንዕኡ እናመሰልካ። ጳውሎስ ክዛረብ ከሎ ከምቲ ኣነ ንክርስቶስ ዝመስሎ ዘለኹ፣ ከምቲ ኣነ ንክርስቶስ ዝመስሎ ዘለኹ ጳውሎስ ንስኻትኩም ከዓ ንዓይ ምሰሉ። ርኢኹም ምስ ጎይታ ግዜ ሕብረት ዘለዎ ሰብ ንጎይታ እዩ ዝመስል። ቋንቋኡ ናይ ጎይታ፣ ሓሳቡ ናይ ጎይታ፣ ኣካይዱ ናይ ጎይታ፣ ኩሉ እንትንኡ ናይ ጎይታ። ሓሳብ ኣምላክ ክትፈልጥ ተደሊኻ ናብኡ ትመጽእ፣ ዕዑ ተኢሉ ሓሳብ ኣምላክ ሒዝካ ትኸይድ። ምኽንያቱ ኩሉ ሓሳቡ ኩሉ እንትንኡ ምስ ኣምላኽ ተወሃሂዱ እዩ። ስለዚ ድማ እዩ ጳውሎስ ምስ ኣምላኽ ኣዝዩ ካብ ምውሃዱ ተላዕለ ዝብሎ ዝነበረ ሓሳብ ኣምላኽ ኮይኑ ተጻሒፉ። መጽሓፍ ቅዱስ ነዚ ክፍሊ እዚ እንታይ ኢልዎ ኣሎ መሰለኩም? ሓንቲ ክፍሊ ክወስድ፣ ኣብ ገሊኡ ኣብ ሉቃስ 5:10 ሰብ ብርኪ ኢልዎ ኣሎ። ሰብ ብርኪ። ንሕናን ኣምላኽን ሰብ ብርኪ ኢና። ሓደ ነገር ኣብ መንጎና ኣሎ፣ ሰብ ብርኪ መተዓይይቲ ኢና። ምናልባት እዚ ቃል እዚ ብዛዕባ ጴጥሮስን ያዕቆብን ዮሃንስን ደቂ ብርኪ ብሓንሳብ ሰብ ብርኪ ነይሮም፣ ሓደ ሼር ነይሮም። ነዚ ሰብ ብርኪ ዝብል ቃል ፌሎውሺፕ ነይርዎም። ኣብቲ ዕዮኦም ሰብ ብርኪ ነይሮም። ሰብ ብርኪ ንዓይ ንዓኻትኩምን ግሉጽ እዩ። ብርኪ ማለት እንታይ ማለት እዩ? ሓደ ነገር ትገብር እሞ ብዙሓት ሰባት ኮንካ፣ ክልተ ሰብ ኮንካ ዲኻ ዋላ ልዕሊኡ ትገዝኦ እሞ ናይ ኩላትካ ዋንነት ይህልዎ። ኣነ ንስኻትኩምን ኣምላኽን ንሕናን ሰብ ብርኪ ኢና። ስለዚ ፍርቂ ናይ ናይና፣ ፍርቂ ከዓ ናይ ኣምላኽ ኢና። ክንነብር ከለና ሕጂ መብዛሕትኡ ጽልዋና ምስ ኣምላኽ ግዜ ንሕልፍ እንድሕር ኮይንና፣ ብፍላይ ጸኒሕ ኢለ ንውዒ ምስ ኣምላኽ ሕብረት ተለና ኮይኑ፣ ብክርስቶስ የሱስ ምስኡ ነዊሕ ሕብረት ተለና ኮይኑ፣ ሽዑ እዚ ሕብረት እዚ እናመሰል እግዚኣብሔር ንዕኡ እናመሰልና እናመሰልና ከም ዝበልኩም ከኒ ኣብ ኩሉ ናብራና ዓወት እናተጎናጸፍና እናሰዓርና እናሰዓርና፣ ሰይጣን ኣይፍትንን ከይመስለኩም፣ ይፍትን እዩ። ነገር ግን ዝስዕር ግን የሱስ እዩ። ምኽንያቱ እቲ ውግእ ናይ መን እዩ? ናይ እግዚኣብሔር። ንሕና ደው ኢልና ኣለና፣ ምሳና ደው ኢሉ ዘሎ እግዚኣብሔር፣ ምሳና ሕብረት ዘለዎ፣ ምሳና ሰብ ብርኪ፣ በዓል ብርኪ ዝኾነ የሱስ ክርስቶስ፣ እቲ ውግእ ናቱ እዩ። ስለዚ ድማ ኢና ዘይንሰዓር። ዝገርመኩም እቲ ውግእ ናይ እግዚኣብሔር እዩ፣ እቲ ዓወት ግን ናህና። እግዚኣብሔር ይስዕር እሞ እቲ ዓወት ግን ናህና ይኸውን። ስለዚ ኣሕዋተይ፣ ክርስትና ሰብ ብርኪ ምዃን፣ ምስ ኣምላኽ ኣብ ሓደ ሼር፣ ኣብ ሓደ ሓሳብ ኮወርከርስ ብለና መጣ መተዓይይቲ ኣምላኽ፣ ኣብ ኩሉ ነገር ኣምላኽ ዘለና ህዝቢ ኢና ኣሕዋተይ። ብሓፈሻ መጽሓፍ ቅዱስ ነዚ ቃል እዚ ኮኖንያ ወይ ከዓ ኮኖኒዮስ ገለመለ ዝብል ቃል ኣሎ ናይ ግሪኽ። እዚ ሓሳብ እዚ ከዓ ምስ ኣምላኽ ሕብረት፣ ሓድነት፣ ዝምድና ምፍጣር ማለት እዩ። ቀንዲ ዘመድካ፣ ቀንዲ ሓሳብካ፣ ቀንዲ ክፋልካ፣ በዓል ብርክኻ የሱስ ክኸውን ከሎ፣ ክርስትና እዚ ማለት እዩ እምበር ተጠማጢምካ ምኻድ ማለት ኣይኮነን። ንሱ ምሳኻ ይኸውን እሞ ይምርሓካ። እንታይ ክትገብር ከም ዘለካ ኣብ ንግዲ የርእየካ። እንታይ ክትገብር ከም ዘለካ ኣብ ትምህርቲ ይቕድመካ። እንታይ ክትገብር ከም ዘለካ ኣብ ማሕበር የርእየካ። ካልእ ዝገብረካ ነገር የለን። ንሱ በዓል ብርክኻ እዩ። ንሱ ምሳኻ ኣሎ ኩሉ መዓልቲ። እዚ ሕብረት እዚ ዝገርመኩም ኣዝዩ ጥቡቕ ሕብረት እዩ። ኣብ መንጎናን ኣብ መንጎ ኣምላኽን ብክርስቶስ ተረኺቡ ዘሎ ሓድነት ቀሊል ሓድነት ከይመስለኩም ኣሕዋተይ። እዚ ሓድነት እዚ የሱስ ክርስቶስ ክጠቕሶ ከሎ እንታይ ኢሉ መስለኩም? እቲ ሓደ ኣብቲ ሓደ ኣሎ። ኣነን ኣቦን ንመጽእ፣ ኣብኡ ድማ ማሕደር ይገብር። ሕጂ እንታይ እዩ እቲ ሕብረትና? ምስ ኣቦን ምስ ወዱ የሱስ ክርስቶስን እዩ። ሕጂ ኣምላኽ ኣባና መጺኡ ኣሎ። እዚ ሕብረት እዚ ኣብ ውሽጥና እግዚኣብሔር ሙሉእ ብሙሉእ መተዓይይቲ ኮይኑ፣ በዓል ብርኪ ኮይኑ፣ እቲ ሓደ ናብቲ ሓደ መጺኡ ኣሎ። ስለዚ ኣነ ንስኻትኩምን ተራ ዘይኮንና ሰባት፣ ተራ ዘይኮንና ሰባት ንምንታይ መሰለኩም? ኣብ ውሽጥና ሰማያት ብምሉኡ ክጸሮ ዘይከኣለ፣ ብዘሎ ምልኣት መለኮት ሒዙ ብስጋ ኣብኡ ዝሓደሮ የሱስ ክርስቶስ ብኡ ተመሊእና ስለ ዘለና ኢና። ሰብ ክርእዩና ከለዉ ድኻታት ክንመስል ንኽእል ኢና፣ ገንዘብ ዘይብልና ክንከውን ንኽእል ኢና፣ ኣዝማድ ዘይብልና ክንከውን ንኽእል ኢና፣ ኩሉ ሰብ ዝንዕቐና ዝመስለና ክንከውን ንኽእል ኢና፣ ወረቐት ድዩ ወላ እንድዒ ካልእ በልዎ ዘይብልና ክንከውን ንኽእል ኢና፣ ኣጋይሽ ክንከውን ይከኣል እዩ፣ ንብረት ዘይብልና ክንከውን ይከኣል እዩ፣ ገዛ ዘይብልና ክኸውን ይከኣል እዩ፣ ምንም ዘይብልና። ንሱ ግን ኩሉን ብኹሉን እዩ። ክንጸናናዕ ዝግብኣና ክርስትያን መብዛሕትኡ እዋን ኣብ ብኽያት፣ ኣብ ሓዘን፣ ኣብ ኮረፍረፍ ምስ ርእሱ ማለት እየ ዘሕልፎ እቲ ትማሊ ዝበልኩኹም ናይ ውልድነት መንፈሱ እንድሕር ረሲዕዎ እዩ። ኣምላኽ ኣቦኡ ምዃኑ እሞ ምስ ኣምላኽ ዘለዎ፣ ምስ ኣቦኡ ዘለዎ ሕብረት ተረሲዕዎ። ምስ ኣቦኡ ዘለዎ ሕብረት ተረሲዕዎ እንታይ ይኸውን መሰለኩም? ከምዚ ዘንበብኩልኩም ክፍሊ ዓንተ ወይ ኣነ እኮ ንነዊሕ ዓመታት ተገዚኤካ ባርያ ድዩ? እግዚኣብሔር ባርያ ኣይኮነን ዘለዎ። እግዚኣብሔር ውሉድ እዩ። ንስኻ ደኣ ውሉድ እንዲኻ ኢልዎ። ንስኻ ደኣ ኩሉ ሳዕ ምሳይ ኣለኻ፣ ናተይ ዘበለ ኸኣ ናትካ ኢልዎ። ኣሕዋተይ፣ መብዛሕትኡ እዋን ኣነ ንስኻትኩምን ኣብ ምንጽርጻር፣ ኣብ ኩራ ምስ ርእስና፣ መጀመርያ ምስ ርእስና ኢና ንበኣስ። ዝገርመኩም ሰብ ምስ ርእሱ እንድሕር ተባኢሱ ምስ ሰብ ክተዓረቕ ኢልኩም ከይትሓስቡ። ቅድም ምስ ርእስና ንበኣስ እሞ ምስ ርእስና ንኳረ፣ ምስ ርእስና ዝኾንናዮ ነገር እናምፃና ንሓስብ እሞ ፅንሕ ኢልና ሽዑ ሰብ እንድሕር ዳ ተንኪፍና ከዓ ደሓር ድማ ምስ ሰብ ንቕፅል ማለት እዩ። ኣሕዋተይ እምበኣር እቲ ንእግዚኣብሔር ምሳና ዘለዎ ሕብረት ናይ ውልድነት ሓድነት ከነስተውዕሎ ይግባኣና፣ ክንፈልጦ ይግባኣና። ንሕና ተራ ሰባት ኣይኮንናን። ኣምላኽ ኣብ ውሽጥና ዘለና ምንም ዘይብልና እንተኾንና ኣምላኽ ምሳና ኣሎ። ስለዚ ድማ እዮም በዓል ጳውሎስ ክዝምሩ ከለዉ ኣብ ቤት ማእሰርቲ እንታይ ተረዲእዎም መስለኩም? ተራ ኣይኮኑን። ተራ ሰባት ኣይኮንናን ንሕና። ዋ፣ ተራ ሰባት ኣይኮንናን። ድኻታት ክንከውን ንኽእል ኢና፣ ግን ተራ ኣይኮንናን። ግን ስደት ዝበፅሓና ክኸውን ይከኣል እዩ፣ ተራ ግን ኣይኮንናን። ብብዙሕ መከራ ንሓልፍ ንህሉ ንኸውን፣ ተራ ግን ኣይኮንናን። ኣምላኽ ኣብ ውሽጥና ዘለና፣ ኣምላኽ ብዘሎ ምልኣት መለኮት ተሸኪሙ ኣብ ውሽጥና ዘለና ሰባት ዘይርእይዎ ንሕና ግን ንፈልጦ። ስለዚ ነደንግፅ ህዝቢ ኣይኮንናን። ሰላምና እምበኣር ዝውሰድ፣ ሓጎስና ዝውሰድ፣ ኣብ ቤት እግዚኣብሔር ሰሓቕ ዝጠፍእ፣ ክስሕቁ ዘለዎም ቀንዲ ክርስትያናት እዮም። ምኽንያቱ ኣብ ውሽጦም ካብቲ ወይኒ ዝህቦ ሓጎስ ንላዕሊ ኣብሊፁ እንታይ ሂብዎም? ሓጎስ ኣንበርካ ኢልዎ። የሱስ ሓጎስ እዩ። ስለዚ ኣብ ውሽጥና ሓጎስ ስለ ዘለና ሓጎስ ሸኪምካ ኮረፍረፍ ክትብል ኣይትኽእልን ኢኻ። ምስ ሓጎስ ርክብ ዘለዎ፣ ሓጎስ ማለት ፍሽኽ ፍሽኽ ፍሽኽ። ምኽንያቱ ኣብ ውሽጥኻ ገለ ዘይብልካ ሓጎስ፣ እግዚኣብሔር ሓጎስ ለቀቅ፣ ሓጎስ ለቀቅ። ሓንሳብ ሓንሳብ ትሓፍር። ዋ፣ እንተገለ ክህልዎ ግን ወላ ሓንቲ እኮ የብለኝ እኮ። ግን ዝስማዓካ ነገር ግን ከምኡ እዩ። መጽሓፍ ቅዱስ ኣምላኽ ዘለና ህዝቢ ኢና። ስለዚ እምበኣር ክንስሕቕ እንግባኣና፣ ክንብርትዕ ዝግባኣና፣ ክንሕጎስ ዝግባኣና፣ ክንዝምር ዝግባኣና። ኣንተ ክዝመር ከሎ ኣይፈልጥ እንታይ ትገብሩ ነይርኩም፣ ግን ክንዝምር ዝግባኣና ስለምንታይ መስለኩም? ንሕና ኢና መዝሙር ከመይ ዓይነት ኣምላኽ ከም፣ እንታይ ዓይነት ደገ ከም ዝተኸፈተልና ክነስተውዕል ግባኣና። ደገ ምስ ኣምላኽ፣ ኣምላኽ ኣባና መፂኡ ሰፊሩ ኣሎ። ሕጂ ንእግዚኣብሔር ክንደልዮ ንሰማይ ንኸይድና፣ ኣምላኽ ኦረዲ ኣባና ኣሎ። ኣሕዋተይ፣ እቲ ካልኣይ ድማ እቲ ሓደ ነቲ ሓደ ባህሪ ተኻፋላይ። እቲ ቀዳማይ ከም ዝበልኮ ጉንዲ እዩ፣ ተላጊምና ከ ኣለና። ስለዚ ብዘይ እቲ ሓደ ክኸይድ ኣይክእልን እዩ፣ ብዘይ ኣምላኽ ክነብር ኣይክእልን እዩ። እቲ ካልኣይ ድማ ናይቲ ሓደ ባህሪ ተመቓላይ። ሕብረት ኣለና ኢልና ኣብ ጸልማት ተተቐመጥና ኢሉ። ምስ ብርሃን ሕብረት ኣለና። ሕብረት ትሪእዎ ዘለኹም፣ ምስ ብርሃን ሕብረት ኣለካ ኮይኑ ናይ ብርሃን ነጸብራቕ ኢኻ ትውፅእ። ህይወት ለውጢ ይረአ። ምስ ኣምላኽ ሕብረት ዘለዎ ኣሕዋተይ፣ ምስ ኣምላኽ ግዜ ዘሕልፍ፣ ኣምላኽ እዚ ምስኡ ዝኾነ ሰብ ናይ ባህሪ ለውጢ ትርእየሉ። ኩሉ እንትንኡ ንኣምላኽ እዩ ዝመስል። ምስቲ ምስኡ ይኸይድ። ብኩሉ እንትንኡ እናተለወጠ፣ እናተለወጠ ክንድቲ ግዜ ዘሕለፎ፣ ከም ዝበልኩኹም ዓንተ ወይ ብባህሪ ይቕየር። ምኽንያቱ ምስ መን ከም ዝውዕል ይፈልጥ እዩ። ምስኡ ክትውዕል ከለኻ ሓንሳብ ሓንሳብ ዝሓሰብካዮ ገዲፍካ ዘይሓሰብካዮ ኢኻ ትገብር። ምኽንያቱ እንታይ ገብረካ? ንሱ ይመርሓካ። ንጴጥሮስ ከምዚ ኢልዎ፣ ሕጂ ባዕልኻ ኢኻ ትኽደን ዘለኻ ኢልዎ። ምስ ኣረካ ኢልዎ። ምስ ኣረካ ዝብል ቃል ገርመኩም፣ ኣእዳውካ ምስ ኣልዓልካ፣ ናብ ኣምላኽና ኣእዳው ምስ ኣልዓለ፣ ኣምላኽ ምሳኻ ምስ ኮነ፣ ንሱ ክመርሓካ ምስ ጀመረ ግን ካልኦት ከዕጥቑኻ፣ ናብ ዘይደለኻዮ ከዓ ክመርሑኻ እዮም ኢሉ። ናብ ዘይደለኻዮ ንሱ ናብ ዝደለዮ ይመርሓካ። ኣሕዋተይ፣ ናይ ባህሪ ለውጢ እምበኣር ብሕብረት ምስ ኣምላኽ ዘለና ሕብረት ከመይ እዩ? ባህሪ ዘሸግር ክርስትያን ንኣምላኽ ዘይፈልጦ እንድሕር ኮይኑ፣ ነቦኡ ዘይፈልጦ ቆልዓ እስከ ዘክሩ ኣሕዋተይ። ወይ ነዲኡ ዘይፈልጣ። ሓደ ቆልዓ ተወሊዱ ክሳብ ዝዓቢ እንድሕር ደኣ ነቦኡ ወይ ነዲኡ እንድሕር ዘይፈለጦ፣ ሽዑ ንዕኦም ክመስል ይኽእል ድዩ? ካበይ ኣምፂኡ? እቲ ዝገርም ምስ ዝውዕሎ፣ ምስ ዘለዎ ሕብረት ምስኡ እዩ ዝኸይድ። ሓደ ቆልዓ ኣዶፕትድ ኮይኑ ብፀዓዱ እንድሕር ከይዱ፣ ንኣብነት ኣብዛ ዓዲ ኣዶፕቴሽን ዝበሃል ኣሎ ምሽ? ወይ ፎስተር ዝብልዎ፣ እንድሕር ምስ ፀዓዱ ዓብዩ፣ ባህሪኡ ኩሉ ናይ ፀዓዱ እዩ፣ ቋንቁኡ ናይ ፀዓዱ እዩ፣ ኩሉ እንትንኡ ንዕኦም እዩ ዝመስል። ምኽንያቱ ምስኦም እዩ ሕብረት ነይርዎ። ኣሕዋተይ፣ ሎሚ ናተይን ናትኩምን ሕብረት ምስ መን ምዃኑ ኣይፈልጦን። ካብ ምስ ኣምላኽ እነሕልፎ ግዜ ምስ ዝተፈላለየ ሰባት እንድሕር ነሕልፎ ኮይንና፣ ብፍላይ ብኣጋጣሚ እውን ንሳቶም እውን ናይ ሰብ ባህሪ ስለ ዘለዎ፣ ምስ ጎይታ ግዜ ዘሕልፍ ሰብ፣ ዝገርመኩም፣ ምስ ኣምላኽ ጥራይ ግዜ ዘሕልፍ ባህሪኡ ናይ ኣምላኽ። መጽሓፍ ቅዱስ ንስኻትኩም ተኻፈልቲ መለኮታዊ ኣምላኽ፣ መለኮታዊ ክብሪ ኣምላኽ ኢኹም ይብል። ናይ እግዚኣብሔር መለኮታዊ ክብሪ ተማቐልቲ፣ ምስኡ ብምሕላፍ ግዜ፣ ምስኡ ሼር ብምግባር፣ ምስኡ ብርኪ ብምዃን ኣባና ይኣቱ፣ ኣባና ይኣቱ። ብባህሪ ንልወጥ፣ ብኣካይዳ ንልወጥ፣ ብሓይሊ ንልወጥ፣ ብኹሉ ንልወጥ። እምበኣር ሎሚ ባህርና እንድሕሪ ተለዊጡ ኣሎ ኮይኑ፣ ባህርና ናይ ዓለም እንድሕሪ ይመስል ኣሎ ኮይኑ፣ ኣብ ውሽጥና እየ ዝብለኩም ዘለኹ። ምናልባት ምስ ጎይታ ዘለና ግዜ ኣብ ገለ ከይዱ ኣሎ ማለት እዩ። እቲ ሕብረት ምስ ጎይታ ዘሎ ኮምፕሊትሊ ተነቕኒቑ ተሎ ኮይኑ፣ ንኻልኦት ሰባት ክንመስል ጀሚርና ክኸውን ይከኣል እዩ። ካብ ንኣምላኽ ካልእ ባህሪ ኣጥሪና ክንከውን ይከኣል እዩ። እምበኣር እቲ ሓደ ናይቲ ሓደ ባህሪ ክወስድ ኣለዎ። ናይ ክርስቶስ፣ ናይቲ ዘይረአ ኣምላኽ ምሳና ግን ዘሎ ናቱ ባህሪ ክንወስድ ግብኣና። ብኹሉ ናቱ ባህሪ ክንወስድ ግብኣና። ሰብ ክርእየና ከሎ ኣነ ንስኻትኩምን ክንገልጾ ዝግብኣና ክርስቶስ እዩ። ኣብዛ ዓለም እዚኣ ትፈልጡ ኣለኹም፣ ንሓድሕዶም ይጣፍኡ ኣለዉ፣ ይማወቱ ኣለዉ። ምርኣይ ስኢኖሞ ዘለዉ ጥበብ ዘለዎ ሰብ ኣይኮነን፣ ማጂክ ዘለዎ ሰብ ኣይኮነን፣ ተኣምር ዝገብር ሰብ ኣይኮነን። ምምራኽ ዝኽእል፣ ብፍቕሩ ኮምፕሊትሊ ዝሰልበካ፣ ከምኡ ዓይነት ፍቕሪ ዘየለ፣ ካብ ኣዒንቱ ብዝወፅእ ፍቕሪ፣ ካብ ኣእዳዉ ዝተዘርግሐ ዝወፅእ ፍቕሪ ፍጹም ዝማርኽ የሱስ ዝበሃል ግን ምርኣይ ስኢኖም ኣለዉ። ኣሕዋተይ፣ ነዚ የሱስ እዚ እምበኣር ምስኡ እንድሕር ውዒልካ፣ ምስኡ እንድሕር ደኣ ነዊሕ ግዜ ተሕልፍ ኮይንካ፣ ንዕኡ እናመሰልካ ስለ እትመጽእ፣ ሰባት ነቲ ዘይረአ ኣምላኽ ኣባኻ ይርእይዎ እሞ ንክርስቶስ ይማረኽሉ። ሰሚዕኩም ዘለኹም ሓደ ምስክርነት፣ ሓደ ሰብኣይሲ፣ ሓደ ኣገልጋሊ ምስ ሓደ ኣምላኽ ዘይፈልጥ ሰብ 2 ወርሒ ተቐሚጡ መስለኒ፣ 2 3 ወርሒ ምስ ተቐመጠ፣ እቲ ሰብኣይ ካልኦት ኣማልኽቲ ኣለውዎ። ደሓር እንታይ ኢልዎ? ብዛዕባ የሱስ መስኪሩሉ። እዚ የሱስ እዚስ ንመን እዩ ዝመስል ኢልዎ። ንዓይ ይመስል ኢልዎ። ንዓኻ ዝመስል ተኾይኑስ ክቕበሎ እየ ኢሉ። ቅምጥ ኢሉ ምስ ኣምላኽ ሕብረት ዘለዎ፣ ንኣምላኽ ዝመስል ናብራ ዘለዎ ሰብ ንየሱስ ስለ ዘንጸባርቖ፣ ከም መልክዕና ብምስልና ሰብ ንግበር ዝበለ እግዚኣብሔር፣ ኣነ ንስኻትኩምን ክርስቶስ ሓደ እዩ ነይሩ። ብዙሓት ክርስቶሳት፣ ብዙሓት ውሉድ ኣለዎ ኣምላኽ ኣብ ውሽጥና ኮይኑ ኣምላኽ ክብሪ ክረአ ምእንቲ እዩ። ምስ ኣምላኽ ግዜ ዘሕልፍ ሰብ፣ ምስ ኣምላኽ ኮምፕሊትሊ ምስኡ ዝውዕል ሰብ፣ ሓሳብ ኣምላኽ ይፈልጥ፣ ኣእምሮ ኣምላኽ ይፈልጥ፣ ናይ እግዚኣብሔር ባህሪ ይፈልጥ። ተኻፋሊ ኣምላኻዊ ባህሪ ስለ ዝኾነ ሓይሊ ኣምላኽ ኣለዎ፣ ክብሪ ኣምላኽ ኣለዎ። ናብ ጥፍኣት ክኸይድ ከሎ ኢፌክቲቭ እዩ። ሓንሳብ ሓንሳብ ንዕኡ ዘይንመስል ስለ ዝኾንና ክኸውን ይኽእል እዩ። ብመልክዕና ኮምፕሊትሊ እንዛረቦ ዘለና፣ እንውከሎ ዘለና ናይቲ ክርስቶስ ዝበሃል ፍጹም ፍቕሪ ክኸውን ይኽእል እዩ። ንሕና ግን ምስኡ ሕብረት ስለ ዘይብልና፣ ስለዚ ሰባት ይዋቕዖም፣ ዲስክሪፐንሲ ይኾኖም። እንታይ ማለት እዩ? ትዛረቦ ዘለኻን እቲ ትውክሎ ዘለኻን ሲ ኣይፈለጥካዮን። ሰሚዕኩም ዘለኹም ዎኪንግ ባይብል ዝበሃል ሰብ ዝኸይድ መጽሓፍ ቅዱስ ማለት እዩ። ንኣምላኽ ዝመስል ነገር ዘለዎ፣ ናይ እግዚኣብሔር ባህሪ ዘለዎ፣ ነቲ ኣምላኽ ዝፍንፍኖ ንሱ ኸኣ ይፍንፍኖ። ኣሕዋተይ፣ ንኣምላኽ ምምሳል ማለት ኣምላኽ ምሳኻ ስለ ዘሎ፣ ልክዕ ከም ንኣምላኽ ምስኡ ዘሎ ሰብ ከምኡ ትነብር። ክንመሳሰል ኣይግብኣናን እዩ ማለት እዩ። ኢንፋክት፣ ክፉእ ዝኾነ ነገር ክንርኢ ከለና፣ ክፉእ ዝኾነ ዘረባ ክንሰምዕ ከለና፣ ዘይሃንጽ ዘረባ፣ ሕሜት፣ ዘይጠቅም ዘረባ፣ ተንኮል፣ ምስኦም ሓቢርካ ክትውዕል ከለኻ ምሕባር ማለት ምስኦም ፓርቴከር ኢኻ ማለት እዩ። ብርኪ ኣለካ። ሓንሳብ ሓንሳብ ኣነ እኳ የለኹን ሰሚዐ ሰሚዐ ዝኸይድ ትብል ዘለኻ ኮንካ መጽሓፍ ቅዱስ ሓቢርካዮም ኣለኻ ብለካ። ሓንሳብ ሓንሳብ ሰሚዕኻ ሰሚዕኻ ጥራይ ትኸይድ ዝመስለካ ኮፍ ኢልካ ብልብኻ እጋገ ከሎ ክጽልየሉ እየ። ንዑ ካብ ኣፉ ከዓ ወላ ሓንቲ ትብሎን ኢኻ። ንዓኻ ትሰምዓ እሞ ኣብ ልቦም ጌጋ ምህላዎም ትፈልጦ ኢኻ። ግን ደሓን ዝገርመኩም ኣብቲ ግብሪ ጸልማት ባዕልኻ ሓቢርካዮ ኣለኻ፣ ፓርቴከር ኢኻ፣ ምስኡ ብርኪ ኣቲኻ ኣለኻ። መጽሓፍ ቅዱስ ኣምላኽ ክርእየካ ከሎ ምስኡ ኦልረዲ ብርኪ ኣቲኻ ኣለኻ። መጽሓፍ ቅዱስ እንታይ ኢሉ? ጸልማት ምስ ብርሃን እንታይ ኣለዎ? እንታይ ሕብረት ኣለዎ? ከምኡ ክትርእዩ ከለኹም እንታይ ግበርዎም ኢሉ? ግንሕዎም፣ ግንሕዎም። መዓስ ኢኹም ዝገናሕኹም ኣሕዋተይ? ናይ መጨረሻ መዓልቲ ዝገናሕኹምላ መዓልቲ እስከ ዘክሩኒ። ኣይዝከረኩም ንኸውን። እዚ ማለት ተሰማሚዕና ስለ ዘለና እኮ እዩ። እምበር ገለ ክኸውን ከሎ ትገንሖም እንታይ ትብሉ ኣለኹም? ተጋጊኹም ኣለኹም። ከምኡ ይበሃልኒ። ዋ፣ ማስ በሃል ኮይኑ። ቅዱስ ነገር እዩ ኣሕዋተይ። ንሓብር ከለና ፓርቴከርስ ዝኾን ክፉእ ነገር ኣብ ወረ፣ ኣብ ሕሜት፣ ኣብ ምጽላም፣ ኣብ ተንኮል፣ ኣብ ስርዓት ዘይብሉ፣ ኣብ ዝተፈላለየ ብውሽጥና እናፈንፈናዮ ከለና ከምቲ ኖርማል ሰባት ክንከይድ ከለና ኣምላኽ ኣይፈት። እቲ ምሳና ዘሎ ኣምላኽ ሕብረት ዘለና ምስ መን ድዩ ኣሕዋተይ? ምስ ሰብ ድዩ? ሕብረትና ምስ መን እዩ? ምስ ወድ ኣቦን ምስ መን? ምስ ወዱን። ምስ ኣቦን ምስ ወዱን እንድሕር ኮይኑ ንሕና ምስ ኣቦን ምስ ወዱን ኢና ንሰማማዕ ምስ ቃሉ ማለት እዩ። እታ ካልኣይቲ ድማ ንጢሞቴዎስ ከጠንቅቆ ከሎ ብታህዋኽ ኣብ ሓደ እኳ ኢድካ ኣይተንብር ኢልዎ። ኣብ ሓጢኣት ካልኦት እውን ኣይትጸንብር፣ ንርእስኻ ብንጽህና ሓሉ ኢልዎ። ኣይትጸንበር። ትሪእዎ ኣለኹም? ሓንሳብ ሓንሳብ ከይተረድኣና ኣብ ሓጢኣት ካልኦት ንጽንበረሉ እዋን ኣሎ። ኣብ ሓጢኣት ናይ ካልኦት፣ ኣብ ክፍኣት ካልኦት፣ ኣብ ሕሜት ካልኦት፣ ኣብ ዘረባ ካልኦት፣ ኣብ ተንኮል ካልኦት ክንጽንበር እግዚኣብሔር ኣይፈቐደልና። ትሪእዎ ኣለኹም? ምስ መን ሕብረት ከም ዝገበርኩም፣ እንታይ ዓይነት ሪሌሽንሽፕ ከም ዘለኩም፣ እንታይ ዓይነት ኣምላኽ። ተራ ዘይኮነ ሰብ ተራ ኣይኮነን። ከም ተራ ሰብ ክንበር ግን ይከኣል እዩ። ንሕና ተራ ዘይኮንና ህዝቢ፣ ናይ እግዚኣብሔር ምስልን መልክዕን ክንገልጽ ዝተፈጠርና ህዝቢ ኢና። ስለዚ ናይ እግዚኣብሔር መልክዕን ምስልን ክንገልጽ ይግባኣና። ከም ተራ ሰባት ክንነብር፣ ከም ኩሎም ተራ ኣመንቲ፣ ተራ ዝብል ቃል ኣሎ። ንሕና ከም ናይ እግዚኣብሔር ሰባት ክንነብር ይግባኣና። ከም ኣምላኽ ዝምስኦም፣ ምስ ኣምላኽ ጥቡቕ ሕብረት ዘለዎም፣ ናይ እግዚኣብሔር ክብሪ፣ ናይ እግዚኣብሔር ህልውና ተሸኪሞም ዝኣትዉን ዝወፁን ሰባት ክንኣቱን ክንወፅን ይግባኣና። ተራ ተኾይንና ትፈልጡ ኢኹም። ሳምሶን ዝበሎ ቃል ትዝክርዎ ኢኹም። ምስላጺኒ ኢልዋ። ተራ ከም ኩሉ ሰብ ይኸውን። ከም ተራ ሰብ ክንበር ይከኣል እዩ ኣሕዋተይ። ኣነ ንስኹምን ግና እቲ ኣብ ውሽጥና ዘሎ ኣምላኽ ንፍለጦ። ምስ መን ሕብረት ከም ዘለና፣ ንሱ ይጸልወና፣ ንሱ ይመስለና። እናመሰልናዮ እናመሰልናዮ ብሓይሊ ይመልኣና፣ ብክብሪ ይመልኣና። ንጠንቀቐሉ ንዑ። ሓደ ነገር ሎማዓንቲ ክነግረኩም ኣሕዋተይ። መሰረት ሕብረትና፣ እዚ ሕብረት ምስ ኣምላኽ ዘለና ቀጻሊ እናወሰኸ ክኸይድ ሓደ ነገር ዮሃንስ ጽሒፍልና ኣሎ። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን ተተመላለስና ግና ንሓድሕድና ሕብረት ኣሎና ኢሉ። ደም የሱስ ክርስቶስ እውን ወዲ እውን ካብ ኩሉ ሓጢኣት የንጽሃና ኢሉ። እዚ ማለት ቁጥቁጡን ስቡርን ልቢ ኣብቲ ናይ እግዚኣብሔር ህልውና ሓንሳብ ሓንሳብ ኣብ ዘለናዮ ዘመን ንስሓ ዘየድልየና ገይሮም ክሳብ ዝመሃሩና፣ ንስሓ ክመጽእ ከሎ ልብኻ ዕጹው ትብል። ኣስተባሂልኩም ዘለኹም? ካብቲ ዝተማሃርናዮ ዝሓሰብናዮ እንድዕ ብዝተፈላለየ መገዲ ትለዓለስ ንስሓ ኢረለቫንት እንዳኾነ እናኾነ ስለ ዝኸደ፣ መጽሓፍ ቅዱስ ግን ዝገርመኩም ግሉጽ ዝኾነ ምስኡ ሕብረት ተለና ኮይኑ፣ ከምቲ ንሱ ኣብ ብርሃን ዘሎ ንሕና እንታይ ንኹን ኢሉ? ኣብ ብርሃን ንመላለስ። ሕዙን ኣሕዋተይ፣ እምበኣር ከምቲ ዝበልኩኹም ዓንተ ወይ ኣብ ብርሃን ዘይንመላለስ ምስ ንኸውን፣ ኮንዲሽን ሕዝዎ። ኣምላኽ ብርሃን እዩ። ኣብ ብርሃን ተዘይተመላሊስና ኣምላኽ ምሳና የለን። መጽሓፍ ቅዱስ ባዕሉ ኣብ ካልኣይ ምዕራፍ ክነንብቦ ኢና ዳሕራይ። ቀዳማይ ዮሃንስ እቲ ኣብ ብርሃን ዘይመላለስ ሰብሲ ኢሉ ኣምላኽ ምስኡ የለን ኢሉ። ስለዚ እምበኣር ኩሉ መዓልቲ ኣምላኽ ምሳና ምእንቲ ክኸውን ሙሉእ ዝኾነ ጽድቂ፣ ሙሉእ ዝኾነ ቅድስና ብሓደ መዓልቲ ክንበጽሖ ኣይከኣልን እዩ። ግን እንታይ ንኽእል ኢና መስለኩም? ኣብ ቅድሚ ኣምላኽ ደም የሱስ ክርስቶስ እናጸዋዕና ብቕጥቁጥን ስብሩን ልቢ ዝኾነ ምስ ዝደክም እናተነሳሕና እናተመለስና ክንከይድ ግን ይከኣል እዩ። ምስ ንደክም ሽዑ ኢና ንብርትዕ ማለት እዩ። ስለዚ ቅጥቁጥን ስቡርን ልቢ ዘለዎ ልቢ ሒዝና ኩሉ መዓልቲ ኣብ ቅድሚ እግዚኣብሔር ክንመላለስ ዝግብኣና። ዘክርዎ ኢኹም ኣሕዋተይ፣ መጽሓፍ ቅዱስ ብብርሃን ምምልላስ ማለት እዚ ቃል እዚ እንታይ የዘክረና መስለኩም? እዚ ናይ እግዚኣብሔር ባህሪ ናባና ምምጻእ ዝብል ቃል ምስኡ ሕብረት እንተለና ኮይኑ፣ ኣምላኽ ምሳና እንተሎ ኮይኑ ደዘክረና ካብ መጽሓፍ ቅዱስ ብዙሕ ክዛረብ እኽእል እየ። ሓንቲ ኣብነት ክዛረብ ግን ፍቐዱለይ። ብዛዕባ ዮሴፍ ዝበሃል መንእሰይ ዘክርዎ። ዮሴፍ ኣምላኽ ምስኡ ስለ ዝነበረ፣ ናይ እግዚኣብሔር ህልውና ኩሉ ሻዕ ምስኡ ይኣቱን ይወፅእን ስለ ዝነበረ፣ ዝገርመኩም ኣብ ጸልማት ክመላለስ ኣይክእልን ነይሩ። ንሓጢኣት ዝፈንፈኖ ኣብ ብርሃን ስለ ዝነበረ፣ ኣብ ጸልማት ተዝኣቱ፣ ኣብ ጸልማት ተዝነብር ነይሩ፣ ዮሴፍ ኣብ ሓጢኣት ምረኸብናዮ። ዮሴፍ ግን ከምቲ ንሱ ኣብ ብርሃን ዘሎ ኣበይ ይመላለስ ነይሩ? ኣብ ብርሃን። እቲ ዝገርም ከኣ ዮሴፍ ነታ ሰበይቲ ጶጢፋር ክዛረባ ከሎ እንታይ ኢልዋ? ኣብ ቅድሚ ኣምላኽሲ ከመይ ገይረ? ዮሴፍ ኣምላኽ ኩሉ ሳዕ ምስኡ ስለ ዝኾነ፣ ምስ ኣምላኽ ይኣቱ እውን ይወፅእን ስለ ዝኾነ፣ ኣብቲ ብርሃን ስለ ዝመላለስ፣ ኣብ ብርሃን ጸልማት ክኣቱ ኣይክእልን እዩ። እቲ ብርሃን መጸ፣ ጸልማት ከ እንታይ ገበረ ብለና? እቲ ጸልማት ድማ እንታይ ገበሮን? ኣይሓዞን። ኣሕዋተይ፣ እምበኣር ኣብቲ ብርሃን ክትነብር ከለኻ፣ ምስ ኣምላኽ ሕብረት ተለካ ኮይኑ፣ ሓጢኣት እውን ኣይመልከካን እዩ ማለት። እቲ ዝገርመኒ፣ ብዛዕባ ሕብረት ዝብል ቃል፣ ብዛዕባ ዮሴፍን ኣቦኡን ዝነበሮም ሕብረት የዘክረኒ። ዮሴፍ ምስ ኣቦኡ ጥቡቕ ዝኾነ ሕብረት ነይርዎ። ስለዚ ድብልና መጽሓፍ ቅዱስ፣ ኣቦኡ ያዕቆብ ድማ ወለል ዝብል ቀመሽ ገበረሉ ብለና መጽሓፍ ቅዱስ። ዮሴፍ ድማ ብለና ናይ ኣሕዋቱ ክፉእ ወረ ናበይ የምጽእ ነበረ ብለና? ናብ ኣቦኡ። ምኽንያቱ ኣቦኡ ምስ ኣቦኡ እዩ ሕብረት ነይርዎ። ምስ ኣቦኡ ጥቡቕ ዝኾነ ሕብረት ነይርዎ። ሎሚ ኣሕዋተይ፣ ምስ ኣቦ፣ ምስ የሱስ ክርስቶስ እንታይ ዓይነት ሕብረት ከም ዘለኩም፣ ምስኡ ክንደይ ግዜ ከም ትሕልፉ ኣይፈልጥን። እዚ ሕብረት እዚ ግን ክርስትና ማለት ሕብረት ምስ ኣምላኽ ማለት እዩ። ክርስትና ማለት ቤት ኣምላኽ ምምልላስ ማለት ኣይኮነን። ክርስትና ማለት ጴንጤ ተባሂልካ ትጽዋዕ ማለት ኣይኮነን። ክርስትና ማለት ምዝማር ማለት ጥራይ ኣይኮነን። ክርስትና ማለት ምስባኽ ማለት ጥራይ እውን ኣይኮነን። ክርስትና ማለት ሕብረት ምስ ኣምላኽ፣ ዝምድና ምስ ኣምላኽ ምህላው ማለት እዩ። እዚ ዝበልኩኹም መዝሙር ጥራይ፣ ኣብ ቤት ኣምላኽ ምምልላስ ጥራይ፣ ካባና ንላዕሊ ለይተሲኦም፣ ብወጋሕታ ተንሲኦም፣ እንድዒ ኣብኡ ዝቕመጡ ርእሶም ዝሃቡ እውን ኣለዉ። ክርስትና ግን ምስ ኣምላኽ ሕብረት እዩ። ሎማዓንቲ ሰብ ተሓቲትኩም ክርስትና እንታይ ማለት እዩ ኢልኩም፣ ክርስትና ማለት ምስ ኣምላኽ ሕብረት ማለት እዩ። ምስ ኣምላኽ ሕብረት ምግባር፣ ዝምድና ምግባር፣ ምስኡ ሓደ ዓርኪ፣ ሓድሽ ዓርኪ፣ ሓድሽ ዘመድ፣ ሓድሽ ኣቦ፣ ሓድሽ ኩሉ ዝኸውን ኣብ ጎንኻ ክመጽእ ከሎ ማለት እዩ። መጽሓፍ ቅዱስ እንታይ ኢሉ መስለኩም? እቲ ንቃሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም፣ ኣብኡ ከም ዘሎና በዚና ንፈልጥ ኢሉ። እታ ኣብ ላዕሊ ዘላ ተሪኢኹማ ኸዓ፣ ኣነ እፈልጦ እየ ዝብል ብትእዛዛቱ ኸዓ ዘይሕልዎ፣ ንትእዛዛቱ ኸዓ ዘይሕልዎ ንሱ ሓሳዊ፣ እቲ ሓቂ እውን ኣብኡ የላን ኢሉ። ዝገርም ኣሕዋተይ እንታይ እዩ? ኣምላኽ ምሳና ኣሎ ክንብል ከለና ናይ እግዚኣብሔር ባህሪ ንሱ ከምቲ ንሱ ኣብ ብርሃን ዘሎ ንሕና እውን ኣብ ብርሃን ክንመላለስ ይግባኣና። ከምዚ ሎሚ ኣብ ዘመንና ኩሉ ሰብ ኣማኒ እየ፣ ኣማኒ እየ፣ ኣማኒ እየ እንዳበለ ንርእሱ ከም ኣማኒ ዝቆጽረልና እሞ ኣማኒ ድዩ ኣይኮነን? ንሱ ኣብ ብርሃን ከም ዘሎ ኣብ ብርሃን ዶ ትመላለስ ኣለኻ? ከምቲ መጽሓፍ ቅዱስ ዝብሎ ዘሎ ነቲ ቃል ኣምላኽ ርእስኻ ዶ ሂብካ? ኣማኒ እየ፣ ኣገልጋሊ እየ፣ ገለ ምባል ከምኡ ኣማኒ ኣይገብረካን እዩ። ምስ ኣምላኽ ሕብረት ተለካ፣ ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን ትመላለስ ተለኻ ግን ኣማኒ ኢኻ። ኣሕዋተይ፣ እምበኣር መሰረት ሕብረትና ቃሉን መንፈሱን እዩ። ኣብቲ ክፍሊ ትማሊ ዝጠቐስክዋ ኣላ፣ ክንውድእ ከለና፣ ሎም መዓልቲ ቅልጥፍ ኢለ ዝሓልፋ፣ ምስ ኣምላኽ ሕብረት ምግባር ማለት ምስ የሱስ ምዃን ማለት እዩ። የሱስ ሎሚ ኣብ ማእኸልና ኣሎ። የሱስ ምሳና ኣሎ። የሱስ ኣባና ኣሎ። ዝገርመኩም፣ የሱስ ክመርጾም ከሎ ደቂ መዛሙርቱ፣ እቲ ክፍሊ ረኣይዎ፣ ማርቆስ 3:4 ከምዚ ይብል፣ ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበሮም ይብል። መጀመርያ የሱስ ክርስቶስ ዝመረጸሎም ምኽንያት ምእንቲ ምስኡ ክኾኑ። ቅድሚ ምስባኽ ምኻድና፣ ቅድሚ ምግልጋል ምኻድና ምስኡ ምዃን ኣድልየና። ዝገርመኩም፣ ምስኡ እንድሕር ኮንካ ጸኒሕካ፣ ምስኡ ትሪእዎ ኣለኹም፣ ሓንሳብ ሓንሳብ ኣቐዲምና ንጸሊ፣ ኣቐዲምና ገለ ክንብል ከለና ተዳኺምና ኢና። ንጸሊ ማለትና ምስኡ ንኹን፣ ሓንሳብ ምስኡ፣ ካብኡ ንስማዕ። ኣቐዲምና ንጸሊ ክበሃል ከሎ መጻንሒ ኣይኮነን ጸሎት። ናይ ብሓቂ ዓንተወይ ክንጽሊ ከለና እዚ ጸሎት እዚ ጽቡቕ ጌርና ክንሕዞ ኣለና። ቤተ ክርስቲያን ኣተኪራ ክትጥምቶ፣ ምኽንያቱ ምስ ኣምላኽ ምጽናሕ ማለት እዩ። ካብ ኣምላኽ ትሰምዕ፣ ካብ እግዚኣብሔር ትቕበል ማለት እምበር ጸሎት ማለት መጻንሒ ማለት ኣይኮነን። ስለዚ እግዚኣብሔር መጀመርያ ጸዋዓና እምበር ምሳና ምእንቲ ምስኡ ክንከውን፣ ሕብረት ክህልወና ምስኡ። ብዙሕ ግዜ ሰባት ኣገልገልቲ ክኾኑ ደልዮም፣ ክብሪ ንኣምላኽ ይኹን። ኤጲስቆጶስ ክኸውን ዝደለየ ሰናይ ደለየ እዩ ዝብል መጽሓፍ ቅዱስ። ሃዋርያት ክንከውን ንደሊ፣ ነቢያት ክንከውን ንደሊ፣ እዝን እትን ክንከውን ንደሊ፣ ሰናይ ነገር እዩ። ምስ ክርስቶስ ትኸውን ዶ? ምስኡ ግዜ ደለካ፣ ሕብረት ደለካ። ዝገርመኩም፣ ጎይታ ዝልእኾም ምስኡ ዝኾኑ እዩ። ምስኡ ይጸንሑ እሞ ደሓር እንታይ ይገብሮም? ይልእኾም። ካብ ዜሮ ኣምጺኡ ክልእኽ ከሎ ኣይትርእይዎን ኢኹም። ምስኡ ክኾኑን ክሰብኩ፣ መጀመርያ ወንጌል ጎይታ ንዓና እዩ ዝደልየና ቅድሚ ኣገልግሎትና፣ ቅድሚ ስብከትና፣ ቅድሚ መዝሙርና፣ ቅድሚ ናብ ቤት እግዚኣብሔር ምምጻና፣ ቅድሚ እንገብሮ ኩሉ ነገር፣ ብገንዘብና ነዋጽእ፣ ብኩሉ ክብሪ ንኣምላኽ ይኹን። ቅድሚኡ ጎይታ ንዓኺ፣ ንዓኻ፣ ንዓይ ይደሊ። ሓንሳብ ሓንሳብ ትፈልጡ ዲኹም? ኣብ ውሽጥና እንድሕር ደኣ እቲ ንጎይታ ዝግብኣና ዘይሃብናዮ ብኻልእ ጌርና ክንትክኦ ንፍትን። እግዚኣብሔር ንዓኻ ይደልየካ ኣሎ፣ ንዓኺ ይደልየ፣ ምስኡ ክንከውን፣ ምስኡ ክንጸንሕ። ግብሪ ሃዋርያት 4:13 ዘላ ትማል ጠቒሰያ ነይረ። ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተምሃሩ ጭዋታት ሰባት ምዃኖም ምስ ተረድኡ፣ ጴጥሮስን ዮሃንስን ፈጺሞም ኣይተማሃሩን ነይሮም። ትፈልጡ ኢኹም፣ ኣብ ዘመን ጎይታ ዝነበረሉ እዋን እቲ መጽሓፍ ቅዱስ መምሃራን ዝብለና ዝተማህሩ ማለት እዩ፣ ምንባብ ዝኽእሉ። ኩሉ ሰብ ምንባብ ይኽእል ኣይነበረን፣ ኩሉ ሰብ ኣንቢቡ ይክእል ነይሩ። ጴጥሮስን ዮሃንስን ሃ ተሪኦም በ እዮም ዝብሉኻ ነይሮም ማለት እዩ። ሕጂ ምስ ረኣይዎም ሃ ይክእሉ፣ በ ይክእሉ፣ ምንም ዘይፈልጡ፣ ግን ክልተ ነገር ተረዲኦም። ትብዓቶም ራኢኹም። እሺ፣ ትብዓት ጴጥሮስን ዮሃንስን ምስ ረኣዩ፣ ምኽንያቱ እዞም ሰባት እዚኣቶም ምስ ጎይታ ነይሮም፣ ሽዑ እውን ምስ ጎይታ ነይሮም። ኣሕዋተይ፣ ጎይታ ዓሪጉ ኣሎ፣ ነገር ግን ንሳቶም ጎይታ ምስኦም ከም ዘሎ፣ ምስ ጎይታ ሕብረት ኣለዎም። ስለዚ ትብዓት ኮይንዎም ዘሎ መን እዩ ተልኩም፣ ተራ ሰባት ኣይኮኑን፣ ተላእኹ ሰባት እዮም። ዝለኣኾም ድማ የሱስ ይበሃል። ዝለኣኾም ድማ ንሞት ስዒሩ ዝተንስአ እዩ። ዝለኣኾም ድማ ኣብ ሰማያት ኣብ ዝፋኑ ዝተቐመጠ እዩ። ዝለኣኾም ድማ ንጉስ ነገስታት እዩ። ዝለኣኾም ድማ ብዘሎ መንግስታትን ስልጣናትን ብምሉእ ፍጥረት ዝግዝኦ የሱስ ዝበሃል እዩ። ስለዚ ምስዚ ሕብረት ስለ ዘለዎም ኣብ ውሽጦም ትብዓት ትብዓት ትብሎም። ትብዓት ትብዓት ዝብለን ዘለና እውን እሱ እዩ። ምኽንያቱ ንመን ከም ዝፈለጥኩ፣ ንመን ከም ዘገልግሎ እፈልጥ እየ። ሕብረት ነይርዎም። ስለዚ እዞም ምሁራት ሰባት፣ እዞም ሰበ ስልጣን ክርእይዎም ከለዉ፣ እዚኣቶም ሃ ኣርኢኻዮም በ ዝብሉ መሃይም እንተ ረኣይዎም ግን፣ ትብዓቶም ግን ኣብኣቶም ብምሉኦም ተደሚሮም ዘይብሎም ትብዓት። የሱስ ጎይታ እዩ። ወደሳ ይብለኩም እንዲ እሞ ነጣቕዓለኒ ጎይታ። የሱስ ጎይታ እዩ። ኣብ ኩሎም ዘየለ ትብዓት ተራ ኣይኮን። ሕጂ ኣብቲ ቤት ማእሰርቲ ክፅውዕዎም ከለዉ በቃ ክዳኖም ድዩ ፅቡቕ ኣይፋሉን፣ ጀልጋዳት ነይሮም ድዋዕ ዋዕ ዋዕ ዝበሉ እዮም። ኣብ ውሽጦም ዝነበረ ዘለዎም ሕብረት መን ከም ዘሎ ምስኦም ጎይታ ክዓርግ ከሎ ከምዚ ኢልዎም እዩ። ኪዱ ንብዘላ ዓለም እንታይ ግበሩ? ወንጌል ስበኹ። ዝኣመነ ተጠምቀ ንሱ ክድሕን እዩ፣ ዘይኣመነ ከዓ ክኹነን እዩ ምስ በሎም፣ እንሆ ኣነ ክሳዕ መወዳእታ ዓለም ኩሉ ሳዕ ምሳኻትኩም እየ። ሕጂ ምሳኹም እየ ዝበሎም እሞ ኣብ የማን ኣምላኽ ዝተቐመጠ ንሞት ዝሰዓረ መን ምዃኑ ይፈልጥዎ እዮም። ስለዚ እቶም ሰባት ክርእይዎም ከለዉ ደቀቕቲ ኮይኖም ዝረኣይዎም። እቶም ሽማምቲ ሲ ሽማምቲ እዮም፣ ግን ኣብ ውሽጦም ከዓ ናይ ሽማምቲ ሹም ኣሎ። የሱስ ጎይታ እዩ። ስለዚ ክርእይዎም ከለዉ ነቲ ሽመቶም ኣይንዕቕዎን እዮም። እቲ ኣብ ውሽጦም ዘሎ ግን እሱ እዩ እቲ ትብዓቶም። ደሓር ዝገርም ምስ የሱስ ከም ዝነበሩ ከዓ፣ ምስ የሱስ ዝነበረ ትፈልጦ ኢኻ። ምስ የሱስ ጸኒሑ እንድሕር ሰብ ውፅእ ኢሉ ትፈልጦ፣ ኣብ ዘረብኡ ትፈልጦ፣ ኣብ ህይወቱ ትፈልጦ። ምዝራብ ኣየድልየንን፣ ብዙሕ ምዝራብ ኣየድልየንን። ክዛረበ ከሎ ምስ የሱስ ጸኒሑ እንድዩ። ምስ የሱስ ከም ዝነበሩ፣ ምስ የሱስ ዝተቐመጠ ሰብ ይፍለጥ እዩ። ምስ የሱስ ዝጸንሐ ሰብ ኣሕዋተይ፣ ምስ የሱስ ምጽናሕ እዩ ዘዋጽኣና። ምስ የሱስ ምዃን፣ ብቀደሙ ጎይታ ክጽውዓና ከሎ እኮ ምስኡ ምእንቲ ክንከውን ጸዊዕና። ምናልባት መዓስ ግዜ ክረክብ እየ ትብል ትህሉ ትኸውን ሓፍተይ፣ ሓወይ እውን ከምኡ ትብል ትህሉ ትኸውን። ግዜና ዝገርመኩም ኣምላኽና ምእንቲ ርእሱ መንፈስ እዩ። ኣብ ማኪና ካልኣይ ሰፈር ዝሕዝ ኣምላኽ ኣይኮነን። ኩሉ መዓልቲ ኣብዚ ኸድካ እንተኸድካ ምሳኻ ስለ ዘሎ ተዛርቦ ትኽእል። ምስኡ ሕብረት ይህልወካ። እዞም ሰባት እኮ ተራ ሰብ እኮ እዩ ኮፍ ኢሉ ዘሎ ዝመስሎም ኢለ እየ ዝሓስብ ኣነ። ተራ ሰብ እኮ መስሎም ይኸውን ክርእዩኒ ከለዉ። ተራ ሰብ ግን ኣይኮንኩን። ኣብ ውሽጥና ዘሎ ኣምላኽ ተራ ኣይገብረናን እዩ። ሰባት ተራ ኢሎም ክሓስቡና ክእሉ፣ ነገር ተራ ኣይኮናን። ኣሕዋተይ፣ እታ ትገርም ነገር እንታይ ይመስለኩም? ጎይታ ክዓርግ ከሎ ንሃዋርያት እንታይ ኢልዎም መስለኩም? እዚኣ ቃል እዚኣ ክህበኩም። ነቲ ካባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወፁ ኣዘዞም። ተጸበዩ ዝብል ቃል ኣሎ። ዓው ኢልኩም ባህ በሉ በጃኹም። ተጸበዩ እንታይ ማለት ይመስለኩም? ተጸበዩ፣ እዚ ቃል እዚ ኣብ እንግሊዝኛ ክጥዕም መዓት እዩ። ታሪ ዝብል ቃል ወይ ከዓ ወይት ዝብል ቃል። ታሪ እንታይ ማለት እዩ? ምጽባይ ዝብል ቃል። ዝገርመኩም ደቀ መዛሙርቲ የሱስ ክርስቶስ እቶም ሃዋርያት ይጽበዩ እዮም ነይሮም። ክጽበዩ ከለዉ ከምዚ ንሓና ሕጂ ብርክኽ ኢልካ፣ ወዲኤ ኢልካ ከምኡ ኣይኮነን ምጽባይ። ምጽባይ ማለት ህይወት እዩ። ሰብኣይኪ እንድሕር ደንግዩ፣ ገይሹ እንድሕር ኣሎ ሰብኣይኪ ወይ ሰበይትኻ፣ ትጽበዮ። ክትጽበዮ ከለኻ ግን ንቆልዑት ምብላዕ ትገድፎ ዲኻ? ኣይትገድፎን ኢኻ፣ ተብልዕ። ሓሳብካ ግን እመጽእ ዶ ኮን ይኸውን ትብል። ኣይኮነን ድዩ ኣሓት? እንድሕር ደኣ ካልእ ስራሕ ኣለዋ ኮይኑ ኸ ስራሕ ትኸይድ። ዳሕራይ ዶ ኮን እመጽእ ኢላ ትሓስብ። ዝገርመኩም ምጽባይ ማለት ከይድካ ናይ 5 ደቂቕ ጽልይ ጽልይ ኣቢልካ ተወዲኡ ኣሜን ኣሜን ኢልካ ንእግዚኣብሔር ኣረድእ ኣረድእ ኣቢልካ ንሱ ማለት ኣይኮነን። ምጽባይ ማለት the whole of your life። ህይወትካ ብምሉእ እንዳሰራሕካ ከለኻ ክኸውን ይኽእል እዩ፣ እናነበርካ ክኸውን ትጽበዮ። ኣእምሮኻ ግን ናይ ምጽባይ ግዜ ትረክብ ከለኻ ኦፍ ኮርስ ኮፍ ኢልካ ትጽበዮ። ትጽበዮ። ከምቲ ሃዋርያ ዝገብሮ ነበሩ፣ ይጽልዩ፣ ይጾሙ፣ ግዜ ክረኽቡ ከለዉ ኣብቲ ግዜኦም። ምጽባይ ማለት ታሪ ማለት ዝብል ቃል ንግዜ ትጽበዮ። ኣብ መገዲ ክትከይድ ከለኻ ኣብ ሓሳብካ ትጽበዮ። ኩሉ መዓልቲ ነዚ ኣምላኽ እዚ እምበኣር ዝገርመኩም፣ እዚ ኣምላኽ እዚ ኩሉ ምስኡ ግዜ ምሕላፍ ማለት እዩ። ወርኤቨር ዝኸድካዮ ሰብ ምሳኻ ጸኒሑ ፍልይ ምስ በለ ዘረባኻ ትቕጽል ምስ ጎይታ። እታ ዓንቶ ዝጀመርናያ ኸዓ ምስ ኣንስትና ከምኡ ኢና ንገብር ሓቀይ። ብሓደ ጉዳይ ክትዕልል ድሕር ጸኒሕካ ጋሻ መጸካ እሞ ካልእ ትዕልል። ደሓር እቲ ጋሻ ምስ ኣፋነኻዮ ገለ እታ ዓንቶ ዝጀመርናያ ትብል። ትቕጽላ ማለት እዩ። ምስ ጎይታ ከምኡ እዩ እቲ ሕብረት ትሪእዎ ዘለኹም። ገና ሰብ ምሳኻ እንድሕር ጸኒሑ ከማን ቻው ቻው ምስ በልካዮ ውድእ ምስ ኣበልካ ጎይታ እታ ናይ ዓንቶ ከመይ እያ ነይራ? ምኽንያቱ እግዚኣብሔር ሕብረት እዩ ዘለና። ሕብረት ማለት ክርስትና ማለት ሕብረት ማለት እዩ። ምስኡ ስለ ዝኾነ ዝጀመርናዮ ዓንተወይ ብኣእምሮና ዝነበረ ክኸውን ይኽእል እዩ። ንቕጽሎ እታ እግዚኣብሔር ተለይኒ። ሕብረት ንህልወና፣ ሓሳብና ንሱ እዩ። ንሱ እዩ ኣእምሮና። ዝወረሶ ንሱ እዩ። ኩሉ እንትናና ንሱ እዩ። ዝገርመኩም ሰባት ክፈልጥዎ ይጅምሩ። ምስኡ ስለ ዝጸናሕካ ኣብ ግልኻ ክኸውን ይኽእል፣ ኣብ በይንኻ ክኸውን ይኽእል። ምስኡ ስለ ዝጸናሕካ ኣብ ሰባት ክትመጽእ ከለኻ ክትጸልዎም ትጅምር። ደሓን ዲኻ ደኣ ይብሉ። ገለስ ኣሎ ይብሉ። ትፈልጡ ዲኹም? ሰይጣን ብፍላይ ይፈልጠካ። ሰይጣን ብፍላይ ንዓኻ ዘይኮነ ምሳኻ መን ከም ዘሎ ይፈልጦ። ፈሊጠካ ኣለኹ፣ እወ ፈሊጥካዮ ኣለኻ፣ የሱስ ጎይታ እዩ። ንዕኡ ክፈልጦ ይጅምር። ዝገርመኩም ሰይጣን ንዓና ክፈልጠና ኢልኩም ኣይትሕሰቡ። ንዕኡ ኦልረዲ ይፈልጦ እዩ። ኣሕዋተይ፣ ንግሆ ክትወጋሕ ከላ ብፍላይ ብዛዕባ ብዙሕ ጥቕሲ መምጻኹ ነይረ። ግን ሓንቲ ቃል ደስ ትብለኒ ኣምጺኤ ኣለኹ ካብ መዝሙር ዳዊት። ቅድሚ ወጋሕታ መጺኤ ኣእወኹ ኢሉ፣ ንቓልካ እጽበ እኔኹ። ንቓል ኣምላኽ እግዚኣብሔር ትጽበዮ። ከምቲ ዝበልኩኹም ንሕና ጸሎትና ንእግዚኣብሔር ኢና ንነግሮ። እንታይ ክገብር ከም ዘለዎ እግዚኣብሔር፣ እግዚኣብሔር ማሽን ድዩ ኮምፒውተር ድዩ ንዝንግዖ፣ ምሳና በዓል ብርኪ ዝኾነ ህያው ዝኾነ ኣምላኽ ምዃኑ ንርስዖ እሞ፣ እዚ ግበሮ፣ እዚ ኸዓ ግበሮ፣ እዚ ኸዓ ደው ኣብሎ፣ ኣሜን። ንቓልካ ምጽባይ ማለት ኣንታ እግዚኣብሔር ከመይ እዩ እዚ? ኣብ ጸሎትና በዓል ስልጣን ክኸውን ዝግብኦ ንሕና ዲና ንሱ? መብዛሕትኡ እዋን እቲ ቦስ ንሕና ኢና። ኣይርዳእኩም ዶ ኾን ኣሕዋተይ? ንሱ እዩ ቦስ ክኸውን ዘለዎ፣ ንሱ እዩ ክዛረብ ዘለዎ፣ ብዙሕ ብላዕሊ ክኸውን ዝግብኦ ንሱ እዩ። ኣንታ ጎይታ ጽበየካ ኣለኹ በል። ምኽንያቱ ንሕና ኢና ንቕበል እምበር ንሱ ካባና ገለ ኣይደልን እዩ። ካባና ዝደሊ ንሱ፣ ንስኻ ሓቂ ኢኻ፣ ንስኻ መፍቀሪ ኢኻ፣ ንስኻ ፍሉይ ኢኻ፣ ንስኻ ህያው ኢኻ፣ ንስኻ ዓብዪ ኢኻ፣ ንስኻ ግሩም ኢኻ፣ ንስኻ ሰናይ ኢኻ፣ ንስኻ ጽቡቕ ኢኻ፣ ንስኻ ፍቕሪ ኢኻ፣ ኣምልኾ ይግብኣካ። እዚ እግዚኣብሔር ካባና ዝደሊ እምበር ብድሕሪኡ ንጽበዮ፣ ትጽበዮ። እግዚኣብሔር ሽዑ ንዝጽበይዎ ብጽቡቕ ነገር ምጽጋብ ዝኽእል ኣምላኽ እዩ። ግዜ ወሲደ ኣለኹ መስለኒ፣ ግን ክውዳእ ፍቐዱለይ። ምኽንያቱ ክንወፅእ ከለና ካብዚ ሲ ናይ ትንሳኤ ሓይሊ ኣባና ክዓይ ኣለዎ። ሽግርና ትፈልጥዎ ዲኹም? ትንሳኤ ሓይሊ ማለት ትንሳኤ እንታይ እዩ? ዓወት። ትንሳኤ ማለት ዓወት ማለት እዩ። የሱስ ምስ ተንስአ ዓብዪ ጭርሖ፣ ዓብዪ መላእኽቲ ከይተረፉ ንሱ ተንሲኡ እዩ ኣብዚ የለን ዝተባህለሉ ዓብዪ ሓጎስ ኮይኑ ኣብ ናይ ቤት ሰይጣን፣ ኣብቲ ናይ ሰይጣን ቦታ ብኽያት፣ ዋይታ፣ ስዕረት፣ ሽንፈት ክኸውን ከሎ ኣብ ሰማያት ግን የሱስ ክርስቶስ ናብቲ ቅድስተ ቅዱሳን ብደም ርእሱ ምስ ኣተወ ዕልልታ እዩ ኮይኑ። ሃሌሉያ! ሓጎስ እዩ ኮይኑ። ናይ ትንሳኤ ህይወት ማለት ዝስዕር ህይወት ማለት እዩ። ክርስትያን ናይ ትንሳኤ ኣምላኽ ሒዙ ክሰዓር ኣይግብኦን እዩ። ተሰዓርናዮ ክሳብ ሎማዓንቲ ጌጋ እዩ። የሱስ ስዒር እዩ። ናይ ትንሳኤ ህይወት ማለት ናይ ዓወት ህይወት ማለት እዩ። ብሓንቲ ቃል ገይረ እንድሕር ደኣ ኣብ ውሽጥኹም ኣእቲኹማ፣ ኣነ ብሓቂ እየ ዝብለኩም ዘለኹ፣ ጽቡቅ ገይረ እውን ክምስክረልኩም እየ። 2014 ኣነ ብዙሕ ነገር እናወረስኩ እየ። እግዚኣብሔር ብዙሕ ነገር ኣብ ህይወተይ እዚ ማእለያ ዘይብሉ፣ ከምቲ እግዚኣብሔር፣ ከምቲ ቃሉ እየ ዝብለኩም፣ ከምቲ ቃሉ እግዚኣብሔር ተዛረቦ ልዕሊ ኣእምሮይ ዝኾነ ነገር ክገብር ከሎ ይርኢ ኣለኹ። ኣሕዋተይ፣ ሕጂ እውን ቃል ክህበኩም እየ። ኣነ ንርእሰይ ነይርኒ፣ መሊሰ ከዓ ወሲኸ እንድዒ በዚ መንፈስ ሰኺረ እየ ዘለኹ። ምሳይ ክትሰኽሩ ትኽእሉ ኢኹም። እታ ቃል ግን ተጸበዩኒ። ሮሜ 6 ምዕራፍ ዘላ ከም በልኩም እሞ፣ ሞትና ንሞቱ መሲሉ ሕብራቱ እንተኾንናስ ከምኡ ኸዓ ብትንሳኤኡ ክንሓብሮ ኢና ዝብል ቃል እዩ። ሕጂ እዚ ቃል እዚ ኣንቢብኩሞ ኣለኹም፣ ግን ብዛዕባኡ ክዛረብ እየ። ጎይታ ይባረኽ። መንፈስ ቅዱስ ንነፍሲ ወከፍኩም ቃል ክህበኩም፣ እቲ ቃል ቆለብዎ፣ ቆለብዎ። ሬማ ኮይኑ፣ እምቢ ዝበለ ነገራት ናይ ትንሳኤ ህይወት፣ እዛ ዓመት እዚ ናይ ትንሳኤ ህይወት ንዓና እዩ። እና እዚ ክፍሊ እዚ ሞትና ሕብረት፣ ምስቲ ሞት የሱስ ክርስቶስ ሕብረት ኣለዎ እብል ኣሎ። ሕጂ የሱስ ክርስቶስ ምስ ሞተ፣ የሱስ ክመውት ከሎ እንታይ ገይሩ ምስለኩም? ፍቓዱ ሂቡ፣ ሽሞቱ ሂቡ፣ ሓሳቡ ሂቡ፣ ተሳዒሩ ብፍቓዱ እና መይቱ። ብሞቱ እንዲ ስዒርዎ ንሰይጣን። ነገር ግን ጎይታ ክህብ ነይርዎ ኩሉ እንትኑ። ስለዚ ድማ ኣንስቲ ኢየሩሳሌም ይበኽያ ነይረን። እና ንሞቱ ግን ክንሓብሮ ግባኣና ኢሉ መጽሓፍ ቅዱስ። ዳሕራይ ግን ብኽብሪ ተንሲኡ፣ ብሓይሊ ተንሲኡ። እና እቲ ኣብ የሱስ ክርስቶስ ካብ ሙታን ዘተንስኦ መንፈስ ሎሚ ኣብ መን ኣሎ ኢሉ? ኣባኻትኩም ኣሎ እንተኾይኑ፣ ሎሚ ንየሱስ ክርስቶስ ካብ ሙታን ዘተንስኦ መንፈስ ዝሞተ ነገር ከተንስእ ይኽእል እዩ። ዝወደቐ ነገር ከልዕል ይኽእል እዩ። ዝሓመመ ነገር ክፍውስ ይኽእል እዩ። ዝጠፍአ ነገር ክመልስ ይኽእል እዩ። ምርኮ ክመልስ ይኽእል እዩ። እዚ መንፈስ እዚ ተራ መንፈስ ከይመስለኩም። እዚ መንፈስ እዚ ተዓጣጠፊኡ ዝነበረ፣ ተጠውዩ ዝነበረ ጎናይ ገለመለ፣ ነዚ መንፈስ እዚ መቓብር እምኒ ተፀቐጠ ከይተረፈ ብሓይሊ ክፍንቅል ዝኽእል፣ ሰባት ወተሃደራት ሮማ ከክንዲ ገለ ኮኑ ጠጠው ኢሎም ኣብኡ ስንባደ ዓፅዮም ሒዞም ዝነበሩ ብስንባደ ከተማ እዮም ፃሕፂሖም ኣትዮም። የሱስ ጎይታ እዩ። ኣምላኽና ጎይታ እዩ። እዞም ወታደር ሎሚ እግዚኣብሔር ናይ ትንሳኤ ሓይሊ ኣብ ህይወትና ምስ መፀ ኩነታትና ነገራትና ብምሉኡ ከምዞም ሮማውያን ክሃድም ኣለዎ። ሕዙኒ መጀመርያ ኣነን ንስኻትኩምን ንሞቱ ክንሓብሮ ይግባኣና እዩ። ብምንታይ ንሓብሮ መስለኩም? ፍቓድና ክንህብ ይግባኣና። ኣብ ቅድሚኡ ክንሰዓር ይግባኣና። ኣብ ቅድሚኡ ርእስና ከነዋርድ ይግባኣና። ርእስና ከነዋርድ ከለና፣ ፍቓድና ክንህብ ከለና፣ ንሞት ናይ የሱስ ክርስቶስ ንሓብር ኣሎና። ሕጂ ንሞት ናይ የሱስ ክርስቶስ ምስ ሓበርና እንታይ ማለት እዩ? ንጎይታ ግዜ ንህቦ። ንጎይታ ኣብ ሕልፍኝና ኮይንና ፍቓድና ንህቦ፣ ርእስና ነዋርድ፣ ርእስና ትሕት ነብል። ሽዑ ብመንፈስ ቅዱስ ተደጊፍና፣ መንፈስ ቅዱስ መቸም ደጋፊና እዩ። እዚ ኩሉ ክንገብር ዝድግፈና መንፈስ ቅዱስ እዩ። ደሓር መጽሓፍ ቅዱስ እንታይ ኢሉ? ሮሜ 6:13 ዘላ ክፍሊ እንደገና ከንበልኩ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ፣ ንኣካላትኩም ሲ ኣጽዋር ጽድቂ ንኣምላኽ ደኣ ግበርዎ። ሕጂ ንጎ ንጎ ተንስኢና ዝገርመኩም እግዚኣብሔር ተረዲእና ኣካላትና ኩሉ እንትናና እግዚኣብሔር ክጥቀመሉ ንኣምላኽ እንታይ ክንገብሮ ግባኣና? ክንውፍዮ። ትፈልጡ ዲኹም? ሰይጣን ክጥቀመሉ ክእል፣ ሰብ ክጥቀመሉ ክእል። ኣነ ንስኻትኩምን ግና ኣካላትና፣ ሓሳብና፣ ኩሉ እንትናና ክጥቀመሉ ዝግብኦ እግዚኣብሔር ጥራይ እዩ። እምበኣር ንጎ ንጎ ተንሲእና ወይ ድማ ኣብቲ ርእስና እነዋርደሉ ግዜ ገዛ ርእስና እንተ ደኣ ወፊና፣ ኣካላትና እንተ ደኣ ወፊና፣ ከምቲ ጎይታ ዝገበሮ ንየሱስ ክርስቶስ ኣብ ሞቱ ንሓብር። ኣብ ሞቱ ምስ ሓበርና፣ ኣብ ሞት ክንሓብር ከለና፣ ብፍላይ ከይጠቐስኳ ከይሓልፍ፣ እታ ናይ ዓወት ነገር ከይተዛረብኩ ከለኹ፣ ጸሎት ኣብ ሰሙን ሓንሳብ ኣይኮነን። ከም ዝበልኩም፣ ሕብረት ምስ ኣምላኽ ኣብ ዓመት ሓንሳብ ኣይኮነን፣ ሰንበት ሰንበት ኣይኮነን። ምስ ኣምላኽ ሕብረት ክህልወና ዝግብኦ እንታይ እዩ? ኣብ ነፍሲ ወከፍ ሰከንድ ብዘይብኡ ክንነብር ኣይንኽእልን ኢና። ትፈልጡ ኢኹም፣ መጽሓፍ ቅዱስ ብዛዕባ ማና ክዛረብ ከሎ እንታይ ኢሉ? ማና ንግሆ ተንሲኦም እንታይ ገብርዎ ነይሮም? ንግሆ ተንሲኦም እንታይ ገብርዎ? ይኣርይዎ። እንድሕር ቀቲሩ እንታይ ይኸውን? ይመክኽ ክብል መጀመርያ። እንድሕር ደኣ መሲዩ ኸ፣ ተሓዲሩ ኸ? ይምሽምሽ። ዝገርመኩም፣ ኣምላኽ ካባይን ካባኻትኩምን ዝደሊ እንታይ ይመስለኩም? ክነግረኩም እየ፣ ገና ይውዳእኹን ኣለኹ። መጀመርያ ንእግዚኣብሔር ሕብረት ዝህልወና ንግሆ ክንትስእ ከለና ብፍላይ ርእስና ክንህብ ኣለና። ዝገርመኩም ርእስኻ ክትውፊ ኣለካ። ሓንሳብ ሓንሳብ እንድሕር ደኣ ድቃስ ንግሆ መፅያ ርእስኻ ምውፋይ ምስኡ ክትሓብር ኣለካ። ትሪእዎ ኣለኹም፣ ርእስኻ ብምውፋይ ድቃስካ እውን ክስውእ ይግባእካ እዩ ማለት እዩ። ልዕሊ ኩሉ ከዓ መፅሓፍ ቅዱስ ናይ ትማሊ ኣይኮነን። ናይ ትማሊ ማና ንሎማዓንቲ ኣይብላዕን እዩ። ናይ ትማሊ ምግላፅ ንሎማዓንቲ ኣይብላዕን እዩ። ናይ ትማሊ ድምፂ ሎማዓንቲ ኣምላኽ ሓድሽ ዝኾነ ማና ኣለዎ። የሱስ ክርስቶስ ጎይታ እዩ። ናይ ሎማዓንቲ ሓድሽ ማና ክንቅበል ግባኣና። መፅሓፍ ቅዱስ ደሓር እንታይ ኢሉ መስለኩም? እዛ ቃል እዚኣ ክንበልኩም እሞ ክንፅሊ ኢና። ምሕረት ግደፉለይ ኢኹም። ኣታ ልዑል ንግሆ ሳህልኻ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን ንስምካ ምዝማር ሰናይ እዩ። ደሓር ቀፂሉ ትሪኦም ንግሆ ተሲእኻ ንኣምላኽ ኣብ ቅድሚኡ ብበገና ብመሰንቆ ብኩሉ ዓይነት ምዝማር እንታይ ኢልዎ? ሰናይ ኢልዎ። ታሕቲ ውርድ ኢሉ ግናኸ ኢሉ ንቐርነይ ከም ናይ ጎባይ ኣልዓልካዮ ብሓድሽ ዘይቲ ተቐባእኹ። ኣሕዋተየ ንግሆ ንግሆ ካብ ኣምላኽ ሓድሽ ዘይቲ ክንቅባእ ይግባኣና እዩ። ብፍላይ ግን ናይዛ ናይ ትንሳኤ ዝበልክኹም እምበኣር እንተ ደኣ ርእስና ኣዋሪድና እሞ ምስ የሱስ ሞይትና ናይ ትንሳኤ ሓይሊ ናባና ይመጽእ እሞ ኣብ ህይወትና ድማ ናይ ትንሳኤ ናብራ ክንነብር ይገብረና ማለት እዩ። ከምቲ ኣብ ሞቱ ዝሓበርና ኣብ ትንሳኤኡ ድማ ንሓብር። እምቢ ዝኣበለ ኩነታት ይትንስእ። ናይ ትንሳኤ ሓይሊ ንዝሞተ የተንስእ፣ ንዝተዓጽወ ይኸፍት፣ ንዝተሰብረ ይዝንን፣ ንሕሙም ይፈውስ። ናይ ትንሳኤ ሓይሊ ምንም ምንም መወዳድርቲ ዘይብሉ ሓይሊ ማለት እዩ። ናይ ትንሳኤ ሓይሊ፣ ናይ ትንሳኤ ናብራ፣ ናይ ዓወት ናብራ ማለት ትወፅእ እሞ ጸላኢ ይዋጋኣካ እሞ ትስዕሮ፣ ጸላኢ ይዋጋኣካ እሞ ትስዕሮ። ኣብቲ ትረኽቦ ተውድቆ፣ ኣብቲ ትረኽቦ ትማርኾ። ቀልጢፍካ ትማርኽ፣ ፈጢንካ ትዘምት። ናብራኻ ብምሉእ ናይ ትንሳኤ ማለት ናይ ሓጎስ፣ ናይ በረኸት፣ ናይ ምውራስ ዘመን ጥራይ ክተሕልፍ ይከኣል እዩ። መዓስ ግን ብሞቱ ተሓብሮ እሞ ብትንሳኤ ሓይልኻ ምስኡ ትኸውን። የሱስ ክርስቶስ ጎይታ እዩ። ጣቂዕትን ዕልልታን ንጎይታ። ጎይታ ይባረኩም። ካብ ዘለናዮ ሓፍ ኢልና እስከ ክንጽሊ ኢና እምበኣር። እስኪ እምበኣር እስኪ ጎይታ ይባረኽ። ብሞቱ እስከ ክንሓብሮ ኢና።